በስመ አብ ወወልድ ወመንፈስ ቅዱስ አሐዱ አምላክ። ብስላሴ እንዘአምር እማፀን ለከ ሰይጣን፣ ለከ ሰይጣን፣ ለከ ሰይጣን፣ ተቐበለልና። ኣውደ ዓመትና ባርኸልና፣ ቀድሰልና፣ ሰላማዊ መዓልቲ ውዕለና፣ ጌታ። ንዓኻ ስምካ ንምቕዳስ ክብርኻ ንምውራስ ኣብቅዓና። ኣሜን። በሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ትኹን፣ ንሕና ንዝበደሉና በደሎም ከም ዝሓደግና በደልና፣ ካብ ሓደጋ ኣድሕነና፣ ኣቦታተይ ካህናትን ጋዜጠኛታትን፣ ቤተ መንግስቲ፣ ማዕረገ ህፃናትን ሓጢኣት ዝገበርኩም ዝሓለፈ መዓልቲ ዝመጽእ ሓያልኩም ባክና መንፈስ ቅዱስ ኣብ ማእከል ሓጢኣት ዝሓለፈ መዓልቲ ዝመጽእ ሓያልኩም ባክና መንፈስ ቅዱስ ኣብ ማእከል ሓጢኣት ተፈሥሒ ማርያም ለአዳም ፋሲካሁ ወማዕዶታ ለሔዋን እንተ ኢተዐጽመ መገዛኖ ምኮነ ለወልድ ትንሣኤ ወለወራቤ ማሁ። መኑ ዘይትየክል መኑ ዘይላሁ። ተፈሥሒ ማርያም ወለተ አሮን ወሙሴ ዘትትቄጸሊ ኀቤየ ወትሴስያኒ ብናሴ ኃይለ ተአምር ትምስመሲአነ በማኅተመ ቅድስት ሥላሴ አርእስተ አቃርብት ንስግድ ወንቀድስ። ተፈሥሒ ማርያም ወለተ ዳዊት ወወልድ ጽጌ መዓዛ ዘዐርገ ለአብርሃም ሥርወ ግንዱ ያስተፌሥሐኒ ጥቀ ዜና ተአምርኪ ለእለ አሐዱ ሰብአ መንከራተት ሕያዋኒሆሙ ለወለዱ። አብክኪ ማርያም ወእሴብሐኪ ወትረ ሠርከ ወነግሀ ኵለ አሚረ። ኃይለ ተአምርኪ ዝንቱ ዘበነ ለልበ ጠቢባን መላእክት ዘርእሶሙ ምክር ወለሕፃናት ይከሥት ስውረ። አኮተኪ ማርያም ወሀቢተ ጸጋ በከንቱ እስመ አልዐልክኒ ሊተ እመሬተ ምድር ወታሕቱ። አንሥኦተ ነዳይ ውስተ አልቦ ለምስኪን ጊዜ ድቀቱ ወለልብኪ እስመ ከማሁ ስምረቱ ወለዝኒ ፈቀድኪ ዘሰንይ ሎቱ። ጽግሕይ ማርያም ለእለ ይጸብኡኒ በተኃይሎ ወግፍዒ ካዕበ ለእለ ይገፍዑኒ ኵሎ ተአምረ በቀሎ ይብላ አኮኑ እግዚአብሔር ያሎ ሰብእ ላዕሌሁ ፈጠነ ያርአይ ኃይሎ። ንዒ ማርያም ምስለ ወልድኪ መዋኢ ከመ ታውድቂ ፍጡነ ርእሰ ጸላኢ። እስመ ፈታሒት አንቲ ማእከለ ግፉዕ ወገፋዒ ብፁዕ ብእሲ ድቀተ ፀሩ ዘይሬኢ ወብፁዕ ካዕበ ታሕተ ሰማይ። ዘውእቱ ትትሜሳሕ ኃይልኪ ወዘተአምርኪ ማርያም ድንግል ምልእተ ምሕረት ከመ ተከዚየ እስከ ማእዜኑ እህሉ ማእከለ ብካይ። ኦ ናዛዚት እንተ ወለድኪ ናዛዜ ወንግሥት በቋዒት ቁኒ ጊዜ። ሙሴ። ሙሴ ነቢይ አምኀዘ ቢሁ ቀትሉ ተአምረ ገብረ ለአርዌ ምድር ምስሉ። እምዝኒ የዐቢ ኃይለ ተአምርኪ ንግሥተ ኩሉ ወኀበ ተክሎ ለዋሕድኪ መስቀሉ። ሰራዊተ ደዌ ወሞት ቀሪበ ይክሉ። ፈሪሆተኪ ማርያም ቀዳሜ ኩሉ ተዐውቆ ወአፍቅሮትኪ ካዕበ መሠረተ ጥበብ ወአጠይቆ። ዘአመረኪ ይሰብሕ በቃለ መዝሙር ወመሰንቆ ወተአምርኪ እግዝእትየ ሀብቶ መዊተ ወሲኦል አዕጣቆ። ምንተ ረከቡ ካህናተ ሐሊባ ወሃላ መንክራተ አምላክ ጸሪዑ እምሰኪኖን እስከ ገሊላ። ካህናተ ቤትኪ ውስተ ማርያም ርግበ ገሊላ እንዘ ይትአመኑ ለተአምርኪ ኃይላ ያፈልስ ደብረ ወይመልኦ ሰቅላ። ይትዌከዝ አብድ ሶበ ልበ ጥበብ ወሒዶ በኢያእምሮቱ አብዝኀ ሕማመ ዘይፈደፍዶ። ብፁዕሰ ለፍቅርኪ ዘይጸመዶ። ተአምርኪ እግዝእትየ ለዘያነሥእ እዶ። ተስፋሁ ይረክብ ወይፌጽም መፍቅዶ። ዕቀብኒ በተአምርኪ ወአድኅንኒ እምሕማማቴ ከመ አድኀኖ ወልድኪ ለዮናስ ወልደ አማቴ። መዋዕለ ዕረፍት አንቲ ማርያም ጴንጤቆስጤ እምኃይለ ድካም ያጸምእ ኆኅቴ ኅብስተ ስብሐትኪ ወፍቅርኪ ስቴ። ሰስኒ ማርያም ለጸማድኪ አሳፍ ኅብስተ አእምሮ ሠናይ ወወይነ ጥበብ። መኑ ይፈድፍድ ኃጢአትየ እምሕዝብ። ተዘከሪ እግዝእትየ በርኅራኄኪ ዕፁብ ከመ አስተይዮ ማየ ለጽሙእ። ኦ አፍጣኒተ ረድኤት ማርያም በጊዜ ምንዳቤ ወዓጸባ ለዓይን እምቀራንባ። ረድኤተ ማርያም ማርያም ቤተ ላባ በኩሉ ሕሊናሃ ወበኩሉ አልባባ። ወፍጡነ ረድኤት ለጽኑዕ ወለድኩም ወለነፍሰ ኩሉ ቃወም። ጊዮርጊስ የዋህ እንበለ መስፈርት ከመ እግዝእትየ ቡርክት ማርያም እስመ ርኅሩሃ ልብ አንተ እምበቀል ወቂም። ወፍጡነ ረድኤት። ኦ ፍጡነ ረድኤት በብዙኅ ጾታ ከመ እግዝእትከ ርግበ ኤፍራታ። በሰማይ ዘላዕሉ ምድረ ታሕታ መለከ ጊዮርጊስ ወስመ ቴዎብስታ ሞገሰ ስምዕታ ሀበኒ ከመ ስምከ መንታ። ኦ ፍጡነ ረድኤት እምርጾተ ነፋስ ወዐውሎ ለዘይጼውዐከ በተወክሎ። ጊዮርጊስ ቅረብ ለምሕረት ወተሣሃሎ ተወከፍ ወትረ ጸሎተነ ወታርአይነ ኩሎ። እስመ ልበ አምላክ ርኅሩኅ በኀቤከ ሀሎ። በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ። እግዚአብሔር ጸባኦት ሰላም ለኪ። ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። ወካዕበ ናስተበቍዕ ለንግሥተ ኩልነ ማርያም እምነ ወእሞ ለእግዚእነ ወመድኃኒነ እግዚእነ ኢየሱስ ክርስቶስ ንስእል ወነኀሥሥ ናስተበቍዕ ወንዌድስ በተአምሪሃ ብዙኅ ለእመ ጸባኦት ንጉሥ ለትነብሩ ተንሥኡ ወእለ ታረምሙ አውሥኡ። ማርያም በቃለ ስብሐት ጸውዑ። ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሥላሴ ለቅድስት ድንግል መርዓተ አብ ወእመ በግዑ። ቡርክት አንቲ ማርያም ቡርክት አንቲ ማርያም ሠናይት አንቲ ማርያም ወቡሩክ ፍሬ ከርሥኪ መድኃኔ ኩሉ ዓለም። ንስግድ ወንቅነይ ላቲ ንትፌሣሕ ወንትሐሠይ ባቲ። እስመ እመ አምላክ ይእቲ ድንግልናሃ ቲሃ ክልኤቲ ዛቲ ይእቲ ትንቢቶም ለነቢያት ሞገሰ ስብከቶም ለሐዋርያት እሞም ለሰማዕት ወእኅቶም ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ ሞገሰ መስቀሉ ወሀብተ ረድኤቱ ወፍቅራ ለእግዝእትነ ማርያም ወትረ ይርሐቅ እምኔየ ወእምነ ኩልክሙ። እግዚኦ መሐረነ ክርስቶስ። እግዚኦ። መሐረነ ክርስቶስ። እንተ ማርያም መሐረነ እንተ ማርያም መሐረነ ክርስቶስ። እንተ ማርያም መሐረነ እንተ ማርያም መሐረነ ክርስቶስ። ሰአሊ ለነ ማርያም ምሕረተ ወልድኪ የሐውጸነ ማርያም። ሰአሊ ለነ ማርያም ለዘተስዓቱ ተግባረ እደዊሁ ለወልድኪ ኢንጥፋእ በከንቱ። ኩሎ መዓልተ ወኩሎ ሌሊተ ብዙኀ ኃጢአተ ዘገበርነ በእንተ ማርያም። እግዚኦ አውርድ ምሕረተከ በላዕሌነ። እግዚኦ አቁርር መዓተከ እምኔነ። እግዚኦ ዕቀቦሙ ለኩሎሙ ሕዝበ ክርስቲያን። እግዚኦ አዕርፍ ነፍሳተ አግብርቲከ ወአእማቲከ። ክርስቶሳውያን። እግዚኦ ዕቀቦ ለጳጳስነ አቡነ አንጦንዮስ። እግዚኦ ዕቀቦ ለጳጳስነ አቡነ መቃርዮስ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም። ሰላም ዘሕደርካ ጐይታ፣ ሰላም ኣውዕለና፣ ጸሎትና ምህላና ተቐበለልና፣ ሰላምካ ኣውርደልና፣ ፈውሰ ምሕረትካን ንዓለም በጽሕካ ዓወላ። እግዚኣብሔር ኣምላኽና፣ ንስኻ ጥራይ እትኽእሎ፣ ንስኻ ጥራይ እትኣልዮ። እግዚኣብሔር ኣምላኽና፣ ንዓለም ዘርዓደ ሕማም ኣብ ልዕሌና ኣሎ እሞ፣ ጐይታ፣ ንስኻ ተልዕለልና ንልምነካ ኣለና። ኣሜን። ዝሓመሙ ፈውስ፣ ዝደኸሙ በርትዕ፣ ተሓይሮም ዘለዉ ኸዓ ኣጽንዖም፣ ተጨኒቖም ዘለዉ ርህወሎም። እግዚኣብሔር ኣምላኽ፣ ስምካ ንምቕዳስ፣ ክብርኻ ንምውራስ ድማ ኣብቅዓና። ኣሜን። ናትካ ኮይንና ክንመላለስ ኣይትግደፈና። ከምቲ ንሃዋርያት ዝመሃርካዮም ጸሎት፣ ኣብ ሰማያት ትነብር ኣቦና፣ ስምካ ይቀደስ፣ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ሕሊናኺ ድንግል፣ ስጋኺ ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ደስ ይበልኪ። ሓጢኣትና ሕደገልና፣ ካብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኦ ጐይታ፣ ምሕረትካ ኣብ ልዕሌና ቀልጢፋ ትውረድ፣ ብርሃን ገጽካ ድማ ኣብ ልዕሊ ነብስና ይኹን። ዘድሕነና ምሕረትካ ይምጻእ፣ ዘሐጉሰና ሕያውነትካ ይገለጽ። ኦ ጐይታ፣ ካብ ኩሉ እኩይን ካብ ኩሉ ስሕተትን ሓልወና። ኣሜን። ከምቲ ዝተዛረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር። ኣሜን። ንዘተጋገየ ናባኻ ትመልሶ ትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣለና። ኣሜን። ናባኻ ኣብ እንጽውዓሉ ግዜ እትሰምዓና ንስኻ ኢኻ። ድኻምና እትጸውርን ሓጢኣትና እትዕገስን ንስኻ ኢኻ። ከመይሲ፣ እስመ መሃሪ ኣንተ እግዚኣብሔር ኣምላክነ። ኣቡነ ዘበሰማያት፣ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ንስኻ ኩሉ ግዜ ሄር ወዲ ኣብ ስለ ዝኾንካ፣ ናብዚ ዓለም እዚ ዝተገለጽካ፣ ንደቂ ሰብ ክትከናኸንን ከተዕብን ኢልካ ኢኻ። ንሕሩያትካ ሰናያት እትህብ ንስኻ ኢኻ እሞ፣ ንዓይ ንባርያኻ ኩሉ ሳዕ ሃብቲ ሰናያትካ ሃበኒ። ንህዝብኻ እውን ምድሓን እትህብ ንስኻ ኢኻ። ክትረአ ብፍቓድካ ተገለጽካ። ከማኻኸ መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ብዝሒ ምሕረትካ ይቕረ በለልና፣ ከም ዕብየት ምሕረትካ ድማ ኣበሳና ደምስስ። ሎምን ኩሉ ሳዕን። ይእዜኒ ወዘልፈኒ ወለዓለመ ዓለም። ኣሜን። ኣሜን። ጎይታ፣ ከማኻ መሓሪ፣ ከማኻ ረዳኢ የለን። ቃልካ ዘይሕሶ፣ ኩሉ ወትሩ ንድሕነትና እግዚኣብሔር ኣምላኽና ዘይትድቅስ ትኸስ ዘይትብል ኣምላኽ ኢኻ እሞ፣ ስለዚ ናባኻ ንጽጋዕ፣ ናባኻ ንእዊ ኣለና እሞ፣ ፈውሰ ምሕረትካ ኣውርደልና፣ ብዓይኒ ምሕረትካ ጠምተና ንበል። ኣቡነ ዘበሰማያት። ኣሜን። ኣቡነ ዘበሰማያት፣ ይትቀደስ ስምከ፣ ትምጻእ መንግሥትከ፣ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ሀበነ ዮም፣ ወኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ። ኢታብአነ እግዚኦ ውስተ መንሱት፣ አላ አድኅነነ ወባልሐነ እምኵሉ እኩይ፣ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ። ሰላመ ቅዱስ ገብርኤል መልአክ ኦ እግዝእትነ ማርያም ሰላም ለኪ፣ ድንግል በሕሊናኪ ወድንግል በሥጋኪ፣ እመ እግዚአብሔር ጸባኦት ሰላም ለኪ፣ ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ፣ እግዚአብሔር ምስሌኪ፣ ሰአሊ ወጸልዪ ምሕረተ በእንቲአነ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እነግረኩም አኀውየ ፍቁራን ቤተ ክርስቲያን፣ እግዚአብሔር ይባርክኩም ወያብርህ አዕይንተ አልባቢክሙ ለሰሚዐ ተአምሪሃ ለእግዝእትነ ቅድስት ድንግል ማርያም ወላዲተ አምላክ ዘይክሉ ሰማያውያን ወምድራውያን ፈጽሞ ውዳሴሃ። ጸሎታ በረከታ የሀሉ ምስሌነ ለዓለመ ዓለም አሜን። ቅድመ ተአምር ይትነበብ ወይስምዑ ሕዝብ በእዝነ ልቡና። ስምዑ በአእዛኒክሙ አንብሩ በልብክሙ ዕበያ ወክብራ። ውዳሴሃ ለእግዝእትነ ማርያም ዘበዕብራይስጥ። ማርያም ማርያም ብሂል መርህ ለመንግሥተ ሰማያት። እግዝእትነ ማርያም ነበረት እምቅድመ ዓለም በሕሊና አምላክ። በእንተ እግዝእትነ ማርያም ተገብረ ኵሉ ዓለም። በእንተ እግዝእትነ ማርያም ተፈጥሩ አዳም ወሔዋን። ሕይወትየ ይቤላ አዳም ለብእሲቱ። አእሚሮ ከመ ትወፅእ እግዝእትነ ማርያም እምሐቌሁ ወእምከርሠ ብእሲቱ። እምይክል እሳት ዘይጸውሮ ለዕበየ እግዝእትነ ማርያም ሶበ ተጽሕፈ ኵሎ። አይ እዝን ዘይክል ሰሚዖቶ ወአይ ልብ ዘይክል አግምሮቶ ወአይ ሕሊና ዘይክል ሐልዮቶ ወአብጽሖቶ። ወባሕቱ ንስቲተ ንነግረክሙ መጠነ ተክህለነ እግዝእትነ ማርያም ተነግረት እምአዳም ወእስከ አብርሃም ወእምአብርሃም እስከ ሙሴ ወእሙሴ እስከ ዳዊት ወልደ እሴይ በብዙኅ አምሳል አስተርአየት። ወሥርወ ልደታ ለእግዝእትነ ማርያም ቤተ ዳዊት ንጉሥ መንገለ አቡሃ ወእምቤተ አሮን ካህን መንገለ እማ። እስመ አቡሃ ኢያቄም እስመ ወላዲታ ሐና። ለመኑ ተውህቦ ተደንግል ሕሊና እምውሉደ ሰብእ ለመላእክት ኢተክህሎሙ ድንጋሌ ሕሊና እስመ አበሱ በፍትወት ወረዱ ምድረ በመዋዕል ዘቀዳሚ። መኑ ከመ እግዝእትነ ማርያም ዘኮነ ምዕራፈ አብ ወመኑ ከመ እግዝእትነ ማርያም ዘኮነ ማኅደረ ወልድ ወመኑ ከመ እግዝእትነ ማርያም ዘኮነ ቤተ ለመንፈስ ቅዱስ። ኢይትከሃልኑ ነቢር ለሰብእ እንበለ ኃጢአት አልቦ ዘጾረ እሳተ ወአልቦ ዘኢገብረ ኃጢአተ ዘእንበለ እግዝእትነ ማርያም ባሕቲታ። እግዝእትነ ማርያም ትነጽህ እመላእክት እግዝእትነ ማርያም ተዐቢ እምኵሎን አንስት። ሕሊናሃ ለእግዝእትነ ማርያም ሕሊና አምላክ ወኵሎ መልክዓ ለእግዝእትነ ማርያም መልክዐ አምላክ። እግዝእትነ ማርያም ቀጸበቶ ለአምላክ በንጽሕናሃ። እግዝእትነ ማርያም ኮነቶ ለአምላክ ማኅደረ ፍሥሐ። እግዝእትነ ማርያም ወለደቶ ለአምላክ በድንግልና። እግዝእትነ ማርያም ንግርት በነቢያት። እግዝእትነ ማርያም ስብክት በሐዋርያት። እግዝእትነ ማርያም ውድስት በልሳነ ኵሉ ፍጥረት። አክብርዋ ውሉደ ቤተ ክርስቲያን እስመ ይእቲ ቤዛክሙ ለኃጥኣን ወሃቢተ ጸጋ ይእቲ ለዘይትለአካ ሠናየ መልእክት። ተአመንዋ በኵሉ ልብክሙ እንዘ ኢትናፍቁ እስመ ይእቲ መድኃኒትክሙ። ወቅድመ ሥዕላ ስግዱ። እሰግድ ለኪ እሰግድ ለኪ ወእዌድሰኪ ኦ እግዝእትየ ማርያም በከመ ወደሰኪ ዮሐንስ አፈወርቅ በድርሳኑ እንዘ ይብል ተፈሥሒ ኦ እግዝእትየ ማርያም ቅድስት ድንግል ዘተሠገወ እምኔኪ እግዚአብሔር ቃል ዘወፅአ እምኔኪ። ተፈሥሒ ኦ እግዝእትየ ማርያም ዘወፅአ እምኔኪ ኖላዊ ኄር ዘበአማን ዘኀሠሦ ለበግዕ ግዱፍ ወሶበ ረከቦ ጾሮ ዲበ መትከፍቱ። ተፈሥሒ ኦ እግዝእትየ ማርያም ድንግል እንተ ብኪ ተበትከት ማእሰረ ሔዋን ማሕመሚ እንተ ገደፋ እግዚአብሔር ውስተ ደይን። ተፈሥሒ ኦ እግዝእትየ ድንግል ማርያም ምድር ቅድስት እንተ በጽሐኪ እግዚአብሔር እንዘ ይጸዐን ዲበ ደመና ብሩህ ወቦአ ውስቴትኪ። ተፈሥሒ ኦ እግዝእትየ ማርያም ድንግል ዘአስተርአየ እምኔኪ እግዚአብሔር ቃል ዘየዐርፍ በቅዱሳኒሁ። ተፈሥሒ ኦ እግዝእትየ ማርያም ድንግል ዘሠምረ ብኪ እግዚአብሔር ይትወለድ እምኔኪ ቃል ዘንሰግድ ሎቱ ምስለ አቡሁ ወመንፈስ ቅዱስ። ተፈሥሒ ኦ እግዝእትየ ማርያም እስመ አንቲ እሙ አንቲ ለዘሐዋርያሁ አነ። ተፈሥሒ ኦ እግዝእትየ ማርያም ድንግል ዘወለድኪዮ ለአማኑኤል ዘዐቀበ ማኅተመ ድንግልናኪ እንበለ ሙስና እምድኅረ ልደቱ። ሰላም ለኪ ኦ እግዝእትየ ማርያም ድንግል እንተ ወለድኪ አምላከ እንዘ ኢይትነሠት መሠረተ ማኅፀንኪ። ሰላም ለኪ ኦ እግዝእትየ ማርያም ድንግል እንተ ወለድኪ ንጉሠ እንዘ ኢይትረኀው ወእንዘ ኢይትወለጥ አንቀጸ ማኅተመ ድንግልናኪ ወተሰመይኪ እመ ወአመተ በልደተ መድኃኒነ ቅዱስ። ሰላም ለኪ ኦ እግዝእትየ ማርያም ድንግል እስመ ረከብኪ ሞገሰ እግዚአብሔር ምስሌኪ ጸልዪ ወሰአሊ ለነ ምሕረተ ኀበ ፍቁር ወልድኪ ከመ ይስረይ ለነ ኃጣውኢነ። ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ የሀሉ ምስሌነ ለዓለመ ዓለም አሜን። ስምዑ አበውየ ወአኀውየ ሕዝበ ክርስቲያን ዘከመ ተዐቢ እመላእክት እግዝእትነ ማርያም ቅድስት ድንግል በክልኤ ማርያም ወላዲተ አምላክ። መላእክትኒ ያከብርዋ እፎኬ ኢያከብርዋ መላእክት እምሰብእ ፈድፋደ ለማርያም ወላዲተ መፍቀሬ ሰብእ። አእምሩኬ ኦ ፍቁራንየ ዘተውህበ ለነ ጸጋ ለውሉደ ሰብእ በእንተ ማርያም ወላዲተ አምላክ በሥጋ። ነጽሩኬ ኀበ ዕበየ ትሕትናሁ ለእግዚአብሔር እግዚእነ ኢየሱስ ክርስቶስ ወዘከመ ትሕተ ለቢሶ ሥጋ ማርያም ወዘከመሰ ንትዓዘብ። ኅድጉ ለእግዚአብሔር ወለመላእክቲሁ እምኮኖሙ ኀሳረ ለቢሰ ሥጋ ሰብእ ወእግዚአብሔርሰ ዘይክል ኵሎ ኅሱረኒ አክበረ ትሑተኒ አልዐለ ወረሰየ ለነ ንትጋ ዚአነ ዘነሥኦ እማርያም አሐደ ምስለ መለኮቱ በኵሉ ግብር ዘእንበለ ቱሳሔ ወኢትድምርት ወኢውላጤ። ሰብእ ኢተወልደ አላ አምላክ እማርያም አመ ተፈጸመ ዘይቤ እግዚአብሔር በኦሪት ናሁ አዳም ኮነ ከመ አሐዱ እምኔነ። ወሶበሰ ኢፈቀደ ተወልዶ እማርያም እምኢፈነዎሙ ለነቢያት ይስብኩ ርደቶ እምሰማይ እስከ ዕርገቱ ውስተ ሰማይ ወእስከ ዳግም ምጽአቱ በስብሐት ዐቢይ። እስመ ከማሁ ሰበኩ ሶበሰ ኢተወልደ በከመ ሰበኩ ነቢያት እምኢተጠምቀ በዮርዳኖስ በከመ ያነጽሐነ በማየ ጥምቀቱ። ወሶበሰ ኢተወልደ እማርያም እምኢሐመ ወእምኢተሰቅለ ወእምኢተቀትለ ወእምኢተገዝረ ወእምኢተረግዘ ገቦሁ ለመድኃኒተ ዓለም ወእምኢሞተ ወእምኢወረደ ኀበ ፄዋ ሲኦል በነፍስተ ሥጋሁ ከመ ያውፅእ ነፍሳተ እለ ነበራ ህየ እምትካት ታሕተ ሥልጣኑ ለሞት። ወሥጋሁኒ እምኢተቀብረ ውስተ መቃብር ወእምኢተንሥአ በሣልስት ዕለት ለእመ ኢበጽሐ ወልደ እግዚአብሔር ውስተ ዝኵሉ ትሕትና በይእቲ ሥጋ እምኮነ ዓለም ምዝቡረ ወእምተደምሰሰ ፍጥረቱ ለሰብእ። ሶበሰ ኢተወልደ እማርያም እምኢአዘዞሙ ለሐዋርያት ድኅረ ተንሥአ እሙታን እንዘ ይብሉ ሑሩ ወመሀሩ ለኵሎሙ አሕዛብ እንዘ ታጠምቁ በሉ በስመ አብ ወወልድ ወመንፈስ ቅዱስ። ወእመሂ ኢተጠመቅነ በስመ ሥላሴ እምኢኮነ ውሉደ እግዚአብሔር ወእምኢተርኅወ ለነ አናቅጸ መንግሥተ ሰማያት ለበዊእ። እስመ ይቤ እግዚአብሔር በወንጌል ዘኢተወልደ እማይ ወእመንፈስ ቅዱስ ኢይክል በዊአ ውስተ መንግሥተ እግዚአብሔር። እስመ ዘተወልደ እምሥጋ ሥጋ ውእቱ ወዘተወልደ እመንፈስ መንፈስ ውእቱ። ሶበሰ ኢተወልደ እግዚእ ኢየሱስ ወእምኢነፍሐ ውስተ ገጸ አርዳኢሁ እንዘ ይብል ንሥኡ መንፈሰ ቅዱሰ ወለእለ ኀደግክሙ ኃጢአተ ይትኀደግ ሎሙ። ወሶበሰ ኢነፍሐ ውስተ ገጸ አርዳኢሁ መንፈሰ ቅዱስ እምአበሱ ሐዋርያት ወእለ እምድኅሬሆሙ ሊቃውንት ወእምኢተክህሎሙ ኀዲገ ኃጢአት እምኮነ ዓለም እሱረ በማእሰረ ጌጋይ። ሶበሰ ኢተወልደ እማርያም እምኢዐርገ በይእቲ ሥጋ ውስተ ሰማያት ወእምኢነበረ በየማነ አብ ለኪዳነ ሕይወት ዘለዓለም። ናሁ እቼ ሰፈነት በጽርሐ አርያም ሥጋ ዚአነ ዘለብሳ ዋሕድ ማርያም። ጸሎታ በረከታ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። በረከታ ለዛቲ እግዝእትነ ቅድስት ማርያም ወላዲተ መድኃኒነ። ሃሌሉያ፣ ሃሌሉያ፣ ሃሌሉያ። የሀሉ ላዕለ ኩልነ ሕዝብ። ሃሌሉያ። በሣህለ ምሕረት ማርያም አድኅነነ በተአምርኪ ናዛዚትነ እምሐዘን ወኃይለ ውርዝትነ እምርሳን በመዋዕልኪ ተጸውረ ብሉየ መዋዕለ ሕፃን። ኦ ማርያም ተስፋ ለግዑዛን በጊዜ ጸሎት ወዕጣን ወበጊዜ ንጹሕ ቁርባን ለናዝዞትነኒ ውስተ ዝመካን። ወላዲተ አምላክ ማርያም እንበለ ሰብሳብ ወሩካቤ በይነ ዘአቅረብኩ ለኪ ንስቲተ ቃለ ይባቤ በትሕተ እሞ በረከተ አቡኪ መዓዛ ከርቤ ለነዳይ ብእሲ ወለዘረከቦ ምንዳቤ ኅብስተ ከፈትት ኢሳይያስ ይቤ። ስብሐት ለኪ ማርያም በኍልቈ መላእክት ዘአርያም። ስብሐት ለኪ ማርያም በኍልቈ ጻድቃን ዘገዳም። ስብሐት ለኪ ማርያም በኍልቈ ርደቱ ለዝናም። ስብሐት ይደሉ ለተአምርኪ ዮም ወበተአምርኪ ተፈሥሐ ኩሉ ዓለም። ኩሉ ዓለም ብምልኣ እግዚኣብሔር ኣምላኽና ብጸሎታ ብልማኖ ኣዴና ቅድስት ድንግል ማርያም ምሕረቱ የውርደልና ንበል። ኣቡነ ዘበሰማያት። ኣቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም። ከመ ንሕነኒ ንኅድግ ለዘአበሰ ለነ። ወባልሐነ እምኵሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለም ወለዓለመ ዓለም። በሰላመ ቅዱስ ገብርኤል ኦ እግዝእትየ ማርያም ሰላም ለኪ። ድንግል በኅሊናኪ ወድንግል በሥጋኪ፣ እመ እግዚአብሔር ጸባኦት ሰላም ለኪ። ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። ሰአሊ ወጸልዪ ምሕረተ በእንቲአነ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ኢየሱስ ክርስቶስ ጥዑመ ስም ለዘይጼውዖ፣ ኢየሱስ ክርስቶስ ኅብስተ መድኃኒት ለዘይበልዖ፣ ኢየሱስ ክርስቶስ ጽዋዐ መድኃኒት ለዘይጸምኦ፣ ከመ ይባርኩነ ይፌኑ አርዳኦ ለጸባኢነ ይጽብኦ እልጣው ነሢኦ። ኢየሱስ ክርስቶስ ዘአጽልልቲሁ ምስሌሁ መስቀለ ሞት ቅድሜሁ። ዐዘቅተ ወይን ቍርባነ አምልኮ ሥጋሁ የኀብአነ ቤተ መርዓሁ ውስተ ደብተራሁ ኀበ ይትጋብኡ ለምሳሕ ስርግዋን አራሁ ለጥብሐ ሥጋከ ንሴሰዮ ወለነቅዐ ደምከ ንረውዮ። ኢየሱስ ክርስቶስ በግዕ ዘቀራንዮ ለላህይከ ንትመነይ ከመ ንርአዮ ውስተ ሲሃ ሱራፊ ለስእለተ ነደዮ በሕማመ ሞትከ አምላካዊ ለቍስልና አጥዕዮ። በጥብሐ ሥጋከ ንጸግቦ ወለነቅዐ ደምከ ንሰርቦ። ኢየሱስ ክርስቶስ ምስካይ ለዘዐጸቦ አይሁዳዊ ከሓዲ ዐዊነ ሥላሴ ዘአልቦ ኢተወልደ እማርያም ዘይቤለከ እመ ቦ አህጉራተ ዓለም ለይሁድ ከመ ከልብ ርሒቦ። ተአምር ዘገብረ እግዚእነ ወመድኃኒነ ኢየሱስ ክርስቶስ ሣህሉ ወምሕረቱ የሀሉ ምስለ ኵልነ ሕዝበ ክርስቲያን ለዓለመ ዓለም አሜን። ወበ6 ሰዓት ሌሊት ዘእሑድ ተንሥአ እግዚእነ ኢየሱስ ክርስቶስ እምውስተ መቃብር ወአድኀኖ ለአዳም እምኃጢአቱ ወሐደሰ አምሳሎ ዘበልየ። ወደንገጸት ምድር ጊዜ ትንሣኤሁ ለእግዚእነ ኢየሱስ ክርስቶስ ዘውስተ መቃብር ወኮነ ድልቅልቅ ዐቢይ ወህዩል ጥቀ። ወተንሥኡ ሕዝብ ንጹሐን እምከሓድያን ወቦኡ ውስተ ኢየሩሳሌም ወሰበኩ በልዑል ቃል ወይቤሉ ኦ ማኅበረ አይሁድ እስመ ኢየሱስ ክርስቶስ ውእቱ እግዚእ ዘተሰብአ መጺኦ ውስተ እምዓለም በእንተ መድኃኒተ ሰብእ። ወኮነ ኵሉ ብእሲ እምኔሆሙ ይበጽሕ ኀበ አቡሁ ወይቤሎ ምንተ ገበርክሙ ከመ አመ ሠሉሱ ዕለት። ወያነሥኦ አቡሁ ወይቤሎ ኢገበርነ ምንተኒ ዘእንበለ ለብእሲ ወመስሐቲ ዘአስተርአየ ማእከሌነ ቀተልነ። ያወሥኦ ወልዱ ወይቤሎ አኮ ውእቱ ብእሲ መስሐቲ አላ አምላከ ዓለም ወመድኃኒቶሙ ውእቱ ወገባሬ ኵሉ ፍጥረት እስመ አመንዘራ ለሲኦል ወአውፅአነ እምውስተ መቃብሪነ ወበሞተ ዚአሁ አብጠለ ሥልጣኖ ለሞት ወአድኀኖ ለአዳም እምኃጢአቱ ወአንሥኦ ከማሁ ለለአሐዱ አሐዱ ብእሲ እለ ወፅኡ ውስተ መቃብር የሐውሩ አበው ኀበ ውሉዶሙ ወውሉድ ኀበ አበዊሆሙ ወአኀውኒ ኀበ እኅዋሁ ወእኅትኒ ኀበ እኅታ እም ኀበ ወለዳ ወመርዓት ኀበ ሐማታ ወሐማት ኀበ መርዓታ ወኵሉ ብእሲ ይበውእ ኀበ ሰብኡ ወአዝማዲሁ ወይዜንዎሙ እሙነ ነገሮ ለእግዚእነ ኢየሱስ ክርስቶስ ወኵሎ ዘርእዩ ውስተ ሲኦል ወውስተ መቃብሪሆሙ ኃይሎ ለእግዚእነ ኢየሱስ ክርስቶስ። ወሶበ በዝኀ ዝ ነገር ላዕለ አይሁድ ክሕዱ ኵሎሙ ዘመጽኦሙ እምነ ሙታን ወይቤሉ ኢነአምር መኑሂ እምኔክሙ። ወኮነ አብ ይብሎ ለወልዱ አቡከ አነ አቡከ ዘቀበርከኒ ውስተ መቃብረ እገሌ ወእምኒ ትቤሎ ለወልዳ አነ እምከ እገሊት ወአኀዊከ እገሌ ወእገሌ ወትትናገሮ ዕለቶ እስመ ወርሁ በእንተ ዛቲ ተወልደ። ወትቤሎ አኮሁ በዘከመዝ ዓመት ነሣእኩ ለከ ብእሲተ እገሊተ ወእገሌ ወትትናገሮ ኵሎ ግብሮ ወትአምር ዘሀሎ ውስተ ሥጋሁ። ወትቤሎ ኦ ውሉድየ ኢትክሐዶ ለወልደ እግዚአብሔር ከመ ኢይክሐድከ ከመ በዕለተ ፍዳ። ወአይሁድሰ ሶበ ሰምዑ ዘንተ እምአዝማዲሆሙ ይትኀፈሩ ወየአምንዎሙ ከመ እሙንቱ አዝማዲሆሙ። ወሶበ ይዜክሩ ሎሙ ነገሮ ለእግዚእ ኢየሱስ ክርስቶስ ከመ ውእቱ ወልደ እግዚአብሔር ይትመየጡ ኀበ ክሕደቶሙ ወይሰድድዎሙ ወይቀትልዎሙ። ወኮኑ አይሁድ ይክሕዱ ከመ አንሥኦ እግዚእነ ኢየሱስ ክርስቶስ ለአበዊሆሙ ወለአኀዊሆሙ ወለውሉዶሙ ወለአኃቲሆሙ ወለአዝማዲሆሙ እሙታን። ወቀዲሙሰ ኢክሕዱ ዘርእዩ አመ አንሥኦሙ ለአበው ንጹሐን አብርሃም ይስሐቅ ወያዕቆብ ከመ አቅደምነ ነጊረ ዘከመ አንሥኦሙ። ከመ ይትፈጸም ቃለ እግዚእነ ኢየሱስ ክርስቶስ ዘይቤ ኢየሐልዩ ከመ አነ አስተዋድየክሙ ኀበ አብ ወባሕቱ ሀለዉ አብርሃም ይስሐቅ ወያዕቆብ ወሙሴ ያስተዋድዩክሙ ኀበ አብ። ወከማሁ ኵሎሙ አበው ወጻድቃን ይከውኑ ስምዐ በእንተ ትንሣኤ። ወበእሑድ ሰንበት በጽሐ እንዘ ዓዲሁ ጽልመት መጽአ አንስት ኀበ መቃብረ እግዚእነ ምስሌሆን መዓጥን ወአፈው ከመ ይቅብአሁ ለሥጋሁ በከመ ጊዜ ዘደቂቀ እስራኤል። ወአንስትሂ እለ መጽአ አላ እማንቱ እግዝእትነ ማርያም ወማርያም እንተ ቀለዮጳ ወማርያም መግደላዊት እለ ኮና ይትለአካሁ ለእግዚእነ ኢየሱስ ክርስቶስ በንዋዮን። ወእምቅድመ ይብጽሓ ኀበ መቃብር ይቤላ በበይናሆን ቦኑ ዘንረክብ ሰብአ ዘየአትት ለነ እብነ እምአፈ መቃብር ከመ ንርአይ ሥጋሁ ንጹሐ። እስመ ይእቲ እብን ዘንብርት በአፈ መቃብር ዐባይ ጥቀ። ወሶበ በጽሓ ኀበ መቃብር ረከባሃ ለእብን እትታ ወዲቤሃ ይነብር መልአከ እግዚአብሔር። ወሶበ ርእያ ደንገጻ ወፈርሃ። ይብጽሓ ኀበ መቃብር ይቤሎን መልአክ ኢትፍርሃ ወኢትደንግጻ ለምንት ታኀሥሣሁ ለሕያው ምስለ ሙታን። ነዓ ርእያ መቃብረ እስመ ተንሥአ እግዚእነ ውስተ መቃብር። ወባሕቱ ሑራ ኀበ አርዳኢሁ ወንግራሆሙ ከመ ውእቱ ተንሥአ እሙታን ወውእቱ ይቀድመክሙ ገሊላ ወበህየ ትርእይዎ። ወሶበ ርእይዎሙ ዐቀብተ መቃብር ለመላእክት እለ ወረዱ ውስተ አመ ተንሥአ እግዚእነ ኢየሱስ ክርስቶስ እምውስተ መቃብር ወሖሩ ኀበ አይሁድ ወይቤልዎሙ ንዑ ትነጽሩ ማኅተመ መቃብር ዘዐቀብክሙነ። አእምሩ ከመ ዘተወድየ ውስተ መቃብር ተንሥአ ወወፅአ እምውስተ መቃብር እንበለ ይንሥት ማኅተመ ወኢንክል ንንበር ህየ እስመ ንፈርሆሙ ለመላእክት ዘወረዱ እምሰማያት ወነበሩ ዲበ መቃብር። እስመ ብዙኃን ሐራ ሰማይ ወረዱ እንዘ ይጸርሑ ወይብሉ ቅዱስ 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 እግዚአብሔር ዘተንሥአ እሙታን ወሰገዱ በአንጻረ መቃብር። ወዓዲ ርኢነ ብዙኃነ ሙታነ ወተንሥኡ እመቃብሪሆሙ ወሰብሑ ምስለ መላእክት። ወአውሥኡ አይሁድ ይቤልዎሙ ንሕነሰ ንሁበክሙ ኵሎ ዘፈቀድክሙ ወዘተርፈ እምዘወሀብናክሙ ቀዲሙ። ወኅብኡ ነገረ ዘዜነውክሙነ ባሕቲቱ በሉ ከመ አርዳኢሁ ለውእቱ ብእሲ መጽኡ ሌሊተ ወሰረቅዎ እምውስተ መቃብር። ወለእመ ወፅአ ዝ ነገር ኀበ መሳፍንት ንሕነ ንሁቦሙ ወርቀ ዘየአክሎሙ ወናመከኒ በእንቲአሆሙ ከመ ኢይርከብክሙ እኩይ። ወይቤልዎሙ ዐቀብተ መቃብር ሀቡነ ቅድመ ዘትቤሉነ ከመ ንዜኑ ዘትቤሉነ። ወሀብዎሙ 400 ዲናር ወሰበኩ በኢየሩሳሌም እንዘ ይብሉ ከመ አርዳኢሁ ለኢየሱስ መጽኡ ሌሊተ ወሰረቅዎ ሥጋሁ ከመ ይቤልዎሙ አይሁድ። ወወፅአ ዝ ነገር በኀበ አይሁድ እስከ ዛቲ ዕለት። ወሶበ ሰምዐ ጲላጦስ ነገሮሙ ለዐቀብተ መቃብር ቦአ ውስተ መቃብር ዘኮነ ውስቴቱ ሥጋሁ ለእግዚእነ ኢየሱስ ክርስቶስ ወረከበ ሥጋ ውስቴቱ ወለማኅተምሰ ረከብዋ ዘከመ ኀተሙ ቀዲሙ ወአንከሩ ጥቀ ምስለ ሊቀ ሐራ። ወይቤሎሙ ጲላጦስ ለዐቀብተ መቃብር አይቴኑ ሥጋ ዘዐቀብክሙ? ወአውሥኡ ወይቤልዎሙ በሌሊተ መጽኡ አርዳኢሁ ወሰረቅዎ እንዘ ንነውም ንሕነ። ወይቤሎሙ ጲላጦስ ሶበሰ እሙን ነገርክሙ እማሰነ ማኅተም ወእምጠፍአ። ወአውሥኡ ዐቀብት ወይቤሉ ናሁ ነገርናከ ዘኮነ ወግብሮሙሰ ለማኅተም ኢነአምር። ወይቤሎሙ ሊቀ ሐራ ነገርክሙ ኮነ ይሔስወክሙ መኑ እምሰብእ እንዘ ይነውም ዘየአምር ግብሮ ለሰራቂ። ወሶበሰ አእመረ ምጽአቶ እምአኀዞ ወእምኢኀደጎ ይስረቅ ዘዐቀብዎ። አንትሙ ንዉማን በእፎ አእመርክሙ ከመ ሰረቅዎ አርዳኢሁ ለዝ ብእሲ? እስመ ኢኮነ ጽድቀ ነገርክሙ ቦኑ ነሣእክሙ ሕልያነ እምአርዳኢሁ ኀደግዎሙ ይስርቁ ሥጋሁ ወኀተምክምዎ መቃብረ በአምሳለ ማኅተምነ። ወእመ አኮ ነሣእክሙ ወርቀ እምነ አይሁድ ከመ ትንግሩ ለነ ወለሰብእ ከመ ሰረቅዎ። ወዓዲ ይቤሎሙ እጽሕፍ ለክሙ አንሰ ኀበ ቄሳር ንጉሥ ኵሎ ግብረ ዘኮነ እምዝ ብእሲ። ወአጠይቆ ወይቤሎሙ ዘንተ ሊቀ ሐራ ወለዐቀብተ መቃብር ፈርሁ ዐቢየ ፍርሃተ ወቀርቡ ኀበ ሊቀ ሐራ ወሰገዱ ሎቱ እንዘ ይብሉ አልቦ ዘወሀበነ ሕልያነ ምነሂ ወባሕቱ ጠየቅነ ንሕነ ወሊቃውንቲሆሙ ከመ አርዳኢሁ ለዝ ብእሲ መጽኡ ሌሊተ ወሰረቅዎ ሥጋሁ። ወአውሥኦሙ ሊቀ ሐራ ወይቤሎሙ ሰብአ ኢኮንክሙ ሶበሰ ኢኮንክሙ እኩያን እምኢዐቀብክሙ መቃብረ ብእሲ ዘሞተ ወእምኢፈራህክሙ ትንሣኤሁ። ሶበሰ ኢጠየቅክሙ ከመ ውእቱ አምላከ ወኢዐቀብክሙ መቃብሮ ለሐራ አንሰ እቤ ከመ ዝንቱ ብእሲ ውእቱ አምላከ ኵሉ ዓለም። ወምስለ ኵሉ ኢየኀድግ ጠይቆ ግብረ ትንሣኤሁ እምውስተ መቃብር። ወቆመ ሊቀ ሐራ ምስለ ሐራሁ ኀበ መቃብር እንዘ ይቀውም ርእዮ ለመልአክ ይነብር ዲበ ኆኃተ መቃብር ወወፅአ ኀቤሁ ብዙኃን ወበጽሓ ኀቤሁ ብዙኃን አንስት ወይቤላሁ አይቴኑ ሥጋሁ ለእግዚእነ ወመምህርነ? ወአውሥኦን መልአክ ወይቤሎን ለምንት ተኀሥሣሁ ለሕያው ምስለ ምዉታን? ነዓ ነጽራ መቃብረ እስመ ናሁ ተንሥአ በከመ ፈቀደ ወነቅሀ በከመ ፈተወ። ወባሕቱ ሑራ ወስብካ ትንሣኤሁ ወበላሆም ለስምዖን ኬፋ ወዮሐንስ ዘያፈቅሮ። ወዘአስመከ ዲበ እንግድዓሁ ለእግዚእነ ኢየሱስ ክርስቶስ ውእቱ ረድእ ዘይንእስ። ወሰበካ ትንሣኤሁ። ወሶበ ሰምዑ ዘንተ ወፅኡ ወሖሩ ኀበ መቃብር። ወበደሮ ዮሐንስ ለስምዖን በጺሐ በመቃብር ወባሕቱ ኢቦአ ውስተ መቃብር እስከ ቦአ ስምዖን፣ እስመ ዮሐንስ ዐቀበ ሢመቶ ለስምዖን ወኢቀደመ በዊአ ውስተ መቃብር። ወበጺሖ ስምዖን ቦአ ውስተ መቃብር ወረከበ መዋጥሐ እንተ ገነዙ ሥጋሁ ቦቱ ለእግዚእነ ኢየሱስ ክርስቶስ ጥብሉለ ዲበ ርእሱ፣ ወአኮ ምስለ መዋጥሕ ዳእሙ ንቡር እንተ ባሕቲቱ። ወሶበ ሠረቀ ፀሐይ በይእቲ ዕለት ሀለዋ አንስት ይቀውማ ኀበ አንቀጸ መቃብር ወነጸራሁ ለእግዚእነ ኢየሱስ ክርስቶስ እንዘ ይበርህ እምፀሐይ። ወማርያም እሰ መግደላዊት ትቀውም እንተ ባሕቲታ ተፈሊጣ እምአንስት ወትዴመም እምብርሃነ ገጹ ለመልአክ ዘይነብር ዲበ መቃብር ወታነክር ስኖ። ወሶበ ሠረቀ ብርሃን ዘመድኃኒነ በጠለ ብርሃነ መልአክ ወብርሃነ ፀሐይ ወተመይጠት ማርያም መግደላዊት መንገለ ብርሃን ወርእየቶ ለመድኃኒነ ወኢያእመረቶ ወትቤሎ እመሰ ነሣኢኮ አንተ ለእግዚእየ እምውስተ ዝንቱ መቃብር ንግረኒ ኀበ ዘወሰድኮ አንሰ ከመ እሑር ወአንሥኦ። እስመ ሀለወት ኀበ ውእቱ ዐቃቤ ገነት ዘሀሎ ውስቴቱ መቃብረ እግዚእነ ኢየሱስ ክርስቶስ። ይቤላ መድኃኒነ ማርያም ለምንት ይውዒ ልብኪ ከመዝ? ወይእተ ጊዜ አእመረቶ ወአፍጠነት ሐዊረ ኀቤሁ። ወይቤላ እግዚእነ ኢትቅረብኒ እስመ ዓዲ ኢዐረጉ ኀበ አቡየ ወአቡክሙ ወአምላኪየ ወአምላክክሙ። ወትቤሎ ማርያም ረቡኒ ዘበትርጓሜሁ ሊቅ ብሂል። ወመጽአ ኵሎን አንስት እለ ሀለዋ ህየ ወሰገዳ ቅድሜሁ። ወይእተ ጊዜ ኮነ ድልቅልቅ ወፍርሃት ወዐቢይ። ወሶበ ርእየ ሊቀ ሐራ ዘንተ እምነ አሐዱ እመላእክት ዘርእዮ ኀበ መቃብር እንዘ ይብል ናሁ አብጠሎ እግዚእነ ለሞት ወአንጐለ መሠረታተ ሲኦል። ብፁዓን እለ የአምኑ ቦቱ ወይትዔገሡ ሞተ በእንተ ሃይማኖቱ። ወአዘዘ ሊቀ ሐራ እምአሐደ እምአልያኒሁ ወይቤሎ ሑር አምጽእ ጦማረ ዘመጽሐፍ ውስቴቱ ዜናሆሙ ለነገሥት። ወሶበ አምጽአ ሎቱ ጦማረ ዘመጽሐፍ ዘጸሐፈ ውስቴቱ ኵሎ ዘርእየ አስማቲሆሙ ለሐራሁ ለአግብርቲሁ እለ ሀለዉ ምስሌሁ ከመ ይኩን ስምዐ በዘርእየ። ወከማሁ ጸሐፈ ጲላጦስ መስፍን ምስለ ጦማረ መጽሐፍ። ወፈነወ ሊቀ ሐራ መጽሐፍ መልእክት ኀበ ንጉሠ ሮም ወጸሐፎ ዜናሁ ለእግዚእነ ኢየሱስ ክርስቶስ። ወተወክፉ ሮማውያን ወሰብአ ጽርዕ ስምዖ ለጲላጦስ ወለኵሉ ሰብእ እለ ጽሑፋን አስማቲሆሙ ውስተ መጽሐፍ እስመ ውእቱ ፈነዎሙ ምስለ መላእክቱ ከመ ይኩኑ ስምዐ ወየአክሉ መጠነ 500 ዕደው እምሮማውያን ወእምጽርዕ። ወጸሐፉ ኵሎሙ በእደዊሆሙ እንዘ ይከውኑ ስምዐ እምአይሁድ ዘአምኑ። ወነገሮኒ ለጲላጦስ ኵሎ ዘኮነ። ወአንበርዋ ሮማውያን ለይእቲ መጽሐፍ መልእክት ውስተ መዛግብተ ጥበብ በሀገረ ሮሜ። እስመ ጲላጦስ ሰበከ ቅድመ ሮማውያን ወእምጽርዕ ትንሣኤሁ ለእግዚእነ ኢየሱስ ክርስቶስ እምቅድመ ሐዋርያት ወአርዳእ። ወበሳኒታ ዕለት እንተ ተንሥአ እግዚእነ ኢየሱስ ክርስቶስ እምውስተ መቃብር ወፅአ ዜና ትንሣኤሁ ውስተ ኵሉ ምድረ ኢየሩሳሌም ወምድረ ይሁዳ ወገሊላ። ወበይእቲ ዕለት ተራከቦሙ እግዚእነ ኢየሱስ ክርስቶስ እምክልኤቱ ዕደው ወእሙንቱ ቀለዮጳ ወኒቆዲሞስ በውስተ ፍኖት እማእከለ ኢየሩሳሌም ወኤማሁስ እንዘ ይትናገሩ ዘኮነ በኢየሩሳሌም ነገሮ ለእግዚእነ ኢየሱስ ክርስቶስ። ወይቤሎሙ እንዘ ኢያእምርዎ እሙንቱ እምአይቴኑ ተሐውሩ ወምንትኑ ዝ ነገር ዘትትናገሩ። አውሥኡ ወይቤልዎ ንሕነሰ ንፈቅድ ንሑር ሀገረ ኤማሁስ ዘንትናገር በበይናቲነ በእንተ ዘኮነ በውስተ ኢየሩሳሌም እምቅድመ ሠሉስ መዋዕል። ወአውሥአ እግዚእነ ወይቤሎሙ ምንትኑ ውእቱ? ወይቤልዎ ንሔሊ ከመ እንግዳ አንተ ውስተ ኢየሩሳሌም እስመ ሀሎ ውስቴታ ብእሲ ዘይብልዎ ክርስቶስ እምናዝሬት። ወሀሎ ምስሌሁ ኃይለ እግዚአብሔር ወነቢይ ውእቱ ወያርኢ ተአምራተ ወመንክራተ በይእቴ። ወንሕነ ንሔልዮ ከመ ዘንሴፎ ምጽአቶ። ወበጊዜ ምጽአቱ እስራኤል ቀንኡ ላዕለ ምግባሩ ወረበናት ወሊቃነ ካህናት ወቀተልዎ ወመጠወ ነፍሶ ወቀበርዎ። ወትማልም ሠሉስ ዕለት ወእምአመ ተቀብረ። ወሖራ እምኀቤነ አንስት ዘኮና ይትለአካሁ ለእግዚእነ ኢየሱስ ክርስቶስ ወዜነዋነ መድምመ ነገረ እንዘ ይብላ እስመ ትማልም ሖርነ ኀበ መቃብር ወረከብነ ህየ መላእክተ ወእሙንቱሰ አብሰሩነ ትንሣኤሁ ለእግዚእነ ኢየሱስ ክርስቶስ እምውስተ መቃብር። ወጲላጦስሂ መስፍን ምስለ ሰብአ ሮማውያን ወጽርዕ ኮኑ ስምዐ በእንተ ትንሣኤሁ ወይቤሉ ከመ እሙንቱ ርእይዎ እምድኅረ ተንሥአ እሙታን። ወኢየአምኑ አርዳእ እንዘ ነገረ ዘኮነ እስከ ሖሩ ኀበ መቃብር ወረከብዎ። ወነገሩ እሙነ ከመ ይቤላሆሙ አንስት ወከማሁ ነገርዎሙ ሰብኡ ለጲላጦስ። ወዓዲ ርእዩ ማኅበረ መላእክት ህየ እንዘ ይቄድሱ ወይየብቡ። ወይቤሎሙ እግዚእ ኢየሱስ ክርስቶስ እፎኑ ኢየአምኑ አርዳእት ስምዖሙ ለብዙኃን ሕዝብ ወለብዙኃት አንስት እስከ ሖሩ ኀበ መቃብር ወረከብዎ ለነገር እምደለዎሙ ይትወከፉ ስምዐ ክልኤቱ ወሠለስቱ ዕደው በከመ ይቤ መጽሐፍ። አንትሙሰ ነገርክሙ ከመ ኮኑ ስምዐ በእንተ ትንሣኤሁ ለኢየሱስ ክርስቶስ በሠለስቱ ነገድ ወበሠለስቱ ልሳን ወእሙንቱ ሮማውያን ወጽርዓውያን ወዕብራውያን። ወእምዝ ይቤሎሙ ኦ ግዙፋነ አልባብ ወርሑቃነ ልቡና ወሕጹጻነ ሃይማኖት ኢያንበብክሙኑ ዘተነበዩ ነቢያት በእንተ ክርስቶስ እስመ ሀለዎ ይመጽእ ወይነሥእ ሥጋ ሰብእ ወየሐምም ወይሰቀል ወይመውት በሥጋሁ ወይትነሣእ እምውስተ መቃብር በሣልስት ዕለት ወይትመየጥ ውስተ ስብሐተ መንግሥቱ ዘኢተፈልጠ እምኔሃ። ስምዑ ዘከመ ተነበየ በእንቲአሁ ሙሴ እስመ ትርእይዎ ለሕይወትክሙ ስቁለ ቅድመ አዕይንቲክሙ። ወዓዲ ይቤ ናሁ ሕይወትክሙ ስቁል ዲበ ዕፅ። ወዳዊትኒ ይቤ ወወደዩ ሐሞተ ውስተ መብልዕየ ወአስተዩኒ ቢሃ ለጽምእየ። ወዓዲ ይቤ ተካፈሉ አልባስየ ለርእሶሙ ወተዓፀዉ ዲበ ዐራዝየ። ወበእንተ ትንሣኤሁ ለኢየሱስ ይቤ ተንሥእ እግዚኦ ወይዘረዉ ፀርከ ወይጕየዩ ጸላእትከ እምቅድመ ገጽከ። ወዓዲ ይቤ ተንሥአ እግዚአብሔር ከመ ዘነቅሀ እምንዋም ወከመ ኃያል ወኅዳገ ወይን ወቀተለ ፀሮ በድኅሬሁ። ወኢሳይያስ በልዑል ቃል ይቤ ሐመ ወርኢናሁ ሕማመ ወኀሠሥናሁ። ወካዕበ ይቤ መጽአ ከመ በግዕ ይጠባሕ ወኢነበበ በቅድመ ዘይቀርጾ ከማሁ ኢከሠተ አፉሁ። በሕማሙ ወኢሜጠ ገጸ ለጽፍዓት ለምራቅ ወጾረ ኃጣውኢነ። ሆሴዕ ነቢይ ይቤ እስመ እትቀሠፍ ወአኀስር ወእትቀተል በሠሉስ ዕለት እትነሣእ። ዕንባቆም ነቢይ ይቤ ሶበሂ ይቀውም ታድለቀልቅ ምድር ወእመሂ ነጸረ ይትመሰዉ አሕዛብ ወይትቀጠቀጡ አድባር እምኃይሉ ወይትመሰዉ አውግር ዘእምዓለም ወፍኖቶሂ ዘእምዓለም ርእዩከ። ሣህሉ ወምሕረቱ የሀሉ ምስለ ኩልነ ለዓለመ ዓለም አሜን። አመ ትመጽእ ለኰንኖ ምስለ ደመ በግዑ አማኅፀንኩ ነፍስየ ውስተ እዴከ። ተሠይጦትከ ከመ ገርብ ህዳድ ብሩህ። ሃሌሉያ። በሣህለ ምሕረትከ ኢየሱስ ኣድኅነነ እምተሀጕሎ ሥጋ ወነፍስ። ስብሐት ለከ ኢየሱስ በአፈ ኵሉ ውዱስ። ስብሐት ለከ ኢየሱስ ቀዳሴ ሥጋ ወነፍስ። ስብሐት ለከ ኢየሱስ ዘኢትሰዓር ንጉሥ። ስብሐት ለከ ኢየሱስ ቃለ አብ ቅዱስ። ሣህሉን ምሕረቱን ናይ ጐይታና ኣምላኽና መድሓኒና ኢየሱስ ክርስቶስ ምስ ኵልና ይኹን ንበል። ኣቡነ ዘበሰማያት። ኣሜን። ኣቡነ ዘበሰማያት ይትቀደስ ስምከ። ኦ ጐይታ፣ ቀደም ብቓል ባርያኻ ኢያሱ ወልደ ነዌ ቀጽሪ ኢያሪኮ ከም ዘፍረስካ፣ ሎሚ እውን ብቓል ባርያኻ ቀጽሪ ሓጢኣተይን ቀጽሪ ሓጢኣት ህዝብኻን ኣፍርስ። ኣሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኵለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። ኣሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኵለ ጊዜ ይእዜኒ ወዘልፈኒ ወለዓለመ ዓለም። ኣሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ አብ ቅዱስ። ወወልድ ወመንፈስ ቅዱስ ኅሩይ ኵለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። ኣሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኵለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። ኣሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። ኣሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። ኣሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። ኣሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። ኣሜን። ቅዱስ፣ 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 ቅዱስ እግዚኣብሔር ጸባኦት ፍጹም ምሉእ ሰማያት ወምድር ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ ይደልዎሙ ለአብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለአብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። ኣሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። ኣሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። ኣሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። ኣሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። ኣሜን። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያት ወምድር ቅዱሳት ስብሐቲከ። እስመ መጻእከ ወአድኀንከነ ኦ ጐይታ፣ ቀደም ብቓል ባርያኻ ቀጽሪ ኢያሪኮ ከም ዘፍረስካ፣ ሎሚ ብቓል ባርያኻ ቀጽሪ ሓጢኣተይን ቀጽሪ ሓጢኣት ህዝብኻን ኣፍርስ። ኣሜን። ኦ ጐይታ፣ ቀደም ብቓል ባርያኻ ኢያሱ ወልደ ነዌ ቀጽሪ ኢያሪኮ ከም ዘፍረስካ፣ ሎሚ እውን ብቓይ ብቓል ባርያኻ ቀጽሪ ሓጢኣተይን ቀጽሪ ሓጢኣት ህዝብኻን ኣፍርስ። ኦ ጐይታ፣ ቀደም ብቓል ባርያኻ ኢያሱ ወልደ ነዌ ቀጽሪ ኢያሪኮ ከም ዘፍረስካ፣ ሎሚ እውን ብቓይ ብቓል ባርያኻ ቀጽሪ ሓጢኣተይን ቀጽሪ ሓጢኣት ህዝብኻን ኣፍርስ። ኣሜን። ቅዱስ ቅዱስ መሐረኒ። ስሉስ ቅዱስ መሐረኒ። ስሉስ ቅዱስ ተሣሃለነ። ጸጋ ዘተመላእኺ ኦ ድንግል ማርያም ደስ ይበልኪ፣ ደስ ይበልኪ፣ ደስ ይበልኪ፣ ደስ ይበልኪ፣ ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቑር ወድኺ ኢየሱስ ክርስቶስ ጸልይልና ለምንልና። ሓጢኣትና ክሓድገልና ለጸሎት። እግዚኦ ተሣሃለነ። ሰላም ለኩልክሙ። መንፈስከ። ኦ ጐይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻ ንጹሓን ሃዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ፣ ግናኸ ኣይረኣዩን። ነዚ ንስኻትኩም ትሰምዕዎ ዘለኹም ክሰምዑ ደለዩ፣ ግናኸ ኣይሰምዑን። ንስኻትኩም ግና ዝርእያ ዘለዋ ኣዒንትኹምን ዝሰምዓ ዘለዋ ኣእዛንኩምን ብፁዓት እየን ዝበልካዮም፣ ንኣና እውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ድልዋን ለሰሚዐ ወንጌል ቅዱስ። ወተንሥአ እግዚአብሔር ከመ ዘንቃህ እምንዋም ወከመ ኃያል ወኅዳገ ወይን ወቀተለ ፀሮ በድኅሬሁ። ከመ ዘንቃህ ይንቃህ እምንዋም ወከመ ኃያል ወኅዳገ ወይን ወቀተለ ፀሮ በድኅሬሁ። እግዚአብሔር ከመ ዘንቃህ ወከመ ኃያል ወኅዳገ ወይን ወቀተለ ፀሮ በድኅሬሁ። ከመ ዘንቃህ እምንዋም ወከመ ኃያል ወኅዳገ ወይን ወቀተለ ፀሮ በድኅሬሁ። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። እግዚአብሔር ምስለ ኵልክሙ። ምስለ መንፈስከ። ቅዱስ ሉቃስ ቃለ ወልደ እግዚአብሔር። ስብሐት ለከ። ክርስቶስ እግዚእ ወአምላክየ ኵሉ ጊዜ። ኵሉ ጊዜ መሓሪ ኢኻ እሞ መሓረና፣ ይቕረ በሃሊ ኢኻ እሞ ይቕረ በለልና፣ ብሕጊ ወንጌልካ ኣቑመና። ቃል ወንጌልካ ሰሚዕና ንምግባር ኣብቅዓና። ሰላምካ ኣብዝሓልና፣ ሰላም ከም ዘሕደርካ ሰላም ኣውዕለና። ጐይታ ኣውደ ዓመትና ባርኸልና፣ ቀድሰልና፣ ምሳኻ እተትንስእ ነፍሲ ሃበና ንበል። ኣቡነ ዘበሰማያት። ኣሜን። ኣቡነ ዘበሰማያት። እንሆ ወንጌል መንግሥተ ሰማያት መንግሥቱን ጽድቁን እተበሰረ ዘወፈየኒ ወፍየካ ኣለኹ። መንግሥተ ሰማያት ቀሪባ ኣላ እሞ እመኑን ተነስሑን። ኣውሎጂዮስ ኢየሱስ ክርስቶስ ወዲ ሕያው እግዚኣብሔር ናይ ጐይታናን መድሓኒናን ኢየሱስ ክርስቶስ ሃዋርያን ኣገልጋልን ካብ ወንጌል ሉቃስ ዝንገር ቃል ባርኽ። ወንጌል ሉቃስ ምዕራፍ 24 ካብ ፍቕዲ 1 ክሳብ 13። በታ ቀዳመይቲ መዓልቲ ሰሙን እቲ ዘዳለውኦ ሽቱ ሒዘን ካልኦት እውን ምሳታተን ኣንጊሀን ናብ መቓብር መጻ። እቲ እምኒ ኸኣ ካብቲ መቓብር ተገምጢሉ ረኸብኦ። ብኡ ኣብኡ ኣትየን ከኣ ስጋ ጐይታና ኢየሱስ ክርስቶስ ኣይረኸባን። ኮነ ድማ ብዛዕባ እዚ ክግረማ ከለዋ፣ እንሆ፣ ብርቕርቕ ዝብል ክዳውንቲ እተኸድኑ ክልተ ሰብኣይ ኣብ ቅድሚኤን ደው በሉ። ፈሪሀን ገጸን ናብ ምድሪ ምስ ኣድነና ኸኣ ንሳቶም፣ "ንምንታይከ ነቲ ህያው ኣብ ማእከል ምዉታት ትደልይዎ ኣለኽን? ንሱስ ተንሲኡ ኣብዚ የሎን። ነቲ ኣብ ገሊላ ኸሎ ወዲ ሰብ ካብ ኢድ ሓጥኣን ክወሃብን ክስቀልን ብሳልሰይቲ መዓልቲ ክትንስእን ብግዲ እዩ ኢሉ ዝነገረክን ዘክርኦ" በልወን። ነቲ ዘረብኡ ኸኣ ዘከረኦ። ካብቲ መቓብር ተመሊሰን ድማ እዚ ኹሉ ነቶም 11ን ነቶም ካልኦት ኩሎምን ነገርኦም። እተን እዚ ንሃዋርያት ዝነገራ ድማ ማርያም በዓልቲ መግደላን ዮሃናን ማርያም ኣደ ያዕቆብን ምሳታተን እውን ካልኦት ኣንስትን እየን። እዚ ዘረባ እዚ ኣብ ቅድሚኦም ከም ዕሽነት መሲሉ ተራእይዎምሲ ኣይኣመንወንን። ጴጥሮስ ግና ተንሲኡ ናብቲ መቓብር ጐየየ። ድንን እንተበለ ኸኣ እቲ መግነዝ ጥራይ ተነቢሩ ረኣየ። በቲ ዝኾነ ብልቡ እናተገረመ እውን ናብ ቤቱ ተመልሰ። ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል። ነአምን በዘአንሥኦ ለአልዓዛር እመቃብር ወኪያነሂ ያነሥአነ ምስሌሁ በትንሣኤሁ እምነ ሙታን። ነአምን በዘአንሥኦ ለአልዓዛር እመቃብር ወኪያነሂ ያነሥአነ ምስሌሁ በትንሣኤሁ እምነ ሙታን። ሃሌሉያ። ሃሌሉያ። ዮም ፍስሐ ኮነ። ዮም ፍስሐ ኮነ። በሰንበተ ክርስቲያን። በሰንበተ ክርስቲያን። እስመ ተንሥአ። እስመ ተንሥአ። ክርስቶስ እሙታን። ክርስቶስ እሙታን። ቀደሳ ወአክበራ። ቀደሳ ወአክበራ። እምኩሎን መዋእል። እምኩሎን መዋእል። አልዓላ። አልዓላ። አማን። አማን። ተንሥአ እምነ ሙታን። ተንሥአ እምነ ሙታን። ሃሌሉያ። ዮም ፍስሐ ወአክበራ። ቀደሳ። ወአክበራ። እምኵሎን መዋእል። እምኵሎን መዋእል። ኣልዓላ። ኣልዓላ። ኣማን። ሙታን። ቅድሳ ወአክበራ እምኵሎን መዋእል። ኣልዓላ ኣማን። ተንሥአ እምነ ሙታን። ቀደሳ። ወአክበራ እምኵሎን መዋእል። ኣልዓላ ኣማን በአ ኣማን። ተንሥአ እምነ ሙታን። ኣማን። ኣማን። ኣማን በኣማን ተንሥአ እምነ ሙታን። ኣማን በኣማን፣ ኣማን በኣማን ተንሥአ፣ ኣማን በኣማን ተንሥአ እምነ ሙታን፣ ተንሥአ እምነ ሙታን። ኣማን በኣማን፣ ኣማን በኣማን ተንሥአ ኣማን በኣማን፣ ኣማን በኣማን እምነ ሙታን። ተንሥአ እምነ። ተንሥአ እምነ ሙታን። ተንሥአ እምነ። ኣማን በኣማን፣ ኣማን በኣማን ተንሥአ። ኣማን በኣማን፣ ኣማን በኣማን ተንሥአ እምነ ሙታን። ተንሥአ እምነ። ተንሥአ። ኣማን በኣማን፣ ኣማን በኣማን፣ ኣማን በኣማን፣ ኣማን በኣማን፣ ተንሥአ እምነ ሙታን፣ ተንሥአ እምነ ሙታን፣ ተንሥአ እምነ ሙታን፣ ተንሥአ እምነ ሙታን። ኣማን በኣማን፣ ኣማን በኣማን፣ ኣማን በኣማን፣ ኣማን በኣማን፣ ተንሥአ እምነ ሙታን፣ ተንሥአ እምነ ሙታን፣ ተንሥአ እምነ ሙታን፣ ተንሥአ እምነ ሙታን። ኣማን በኣማን፣ ኣማን በኣማን፣ ኣማን በኣማን፣ ኣማን በኣማን፣ ተንሥአ እምነ ሙታን፣ ተንሥአ እምነ ሙታን፣ ተንሥአ እምነ ሙታን፣ ተንሥአ። ዮም ፍሥሐ ኮነ በሰንበተ ክርስቲያን። እስመ ተንሥአ ክርስቶስ እሙታን ቀደሳ ወአክበራ እምኵሎን መዋዕል አልዓላ አማን ተንሥአ እምነ ሙታን። ነአምን በዘአንሥኦ ለአልዓዛር እመቃብር ወኪያነ ያነሥአነ ምስሌሁ በትንሣኤሁ። እምነ ሙታን። ሃሌ ሃሌሉያ። ሃሌ ሃሌሉያ። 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 ይእቲ ማርያም እምነ ወእሙ ለእግዚእነ። ሰአሊ በእንቲአነ ከመ ይምሐረነ ወይሠሃለነ። ያስተርኢ ርቱዕ በላዕሌነ። ሠርዐ ለነ ሰንበተ ለዕረፍተ ዚአነ። ፍሥሐ ወሰላም ለእለ። ሰላመ አብ ወወልድ ወመንፈስ ቅዱስ ሞገሰ መስቀሉ ወሀብተ ረድኤቱ ወትረ ይርሐቅ እምኔየ ወእምነ ኵልክሙ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ፣ እግዚኦ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። ኪዳን ዘነግህ መሥዋዕተ ሠርክ ዘነገሮሙ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ እምድኅረ ትንሣኤሁ እሙታን ወእምቅድመ ዕርገቱ ውስተ ሰማይ ሣህሉ ወምሕረቱ የሀሉ ምስለ ኵሉ ሕዝበ ክርስቲያን ለዓለመ ዓለም አሜን። ቅዱስ ቅዱስ ኃያል ቅዱስ ሕያው ዘኢይመውት ዘተወልደ እማርያም ቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ሙታን አመ ሣልስት ስብሐት ውስተ ሰማያት። በስብሐት ይኩንን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን። ቅዱስ ሥሉስ እግዚአብሔር ሕያው ተሣሃለነ እግዚኦ። ስብሐት ለእግዚአብሔር ኦ ጐይታ፣ ንዓኻ ኵሉ ንዝፈጠርካ ንዘይትረአ ኣምላኽ ብኵለንተናና ነምልኸካ ኣሎና። ኦ ንኵሉ ጥበብ ሓያል ዝኾንካ ጐይታ፣ ናይ ንግሆ ምስጋና ንውፍየልካ ኣሎና። በዓል ብዙሕ ምሕረት፣ ናይ ነፍሲ ፈጣሪኣ ዝኾንካ ኣምላኽ፣ ቅድሚ ምፍጣር ዓለም ካብ ኣብ ንዝተወለድካ ነመስግነካ ኣሎና። ኣብ ቅዱሳኑ ዝዓርፍ ናይ ብሕቱ ቃል ኢኻ። ንስኻ ብዘየቋርጽ ምስጋና ብኣሕሉቕ ሰራዊት መላእኽቲ እትምስገን ኢኻ። ብኢድ ዘይተፈጠርካ፣ ሕቡኣት ዝፈጠርካ፣ ንጹህን ቅዱስን ዘይትምርመር ኢኻ። ናይ ምስጋናኻ ስዉር ጥበብ ዝነገርካና መምህር ኢኻ። ዘይጠፍእ ብርሃን እውን ኣተስፈኻና። ንዓኻ ምስጋናን ክብርን ቅድስናን ነቕርብ ኣሎና። ኦ ጐይታ፣ ንሕና ባሮትካ ንጹህ ምስጋና ንውፉ ኣሎና፣ ህዝቢ ኸኣ ንዓኻ የመስግኑ ኣለዉ። ኪያከ ንሴብሕ እግዚኦ። ኦ ኣምላኽ ብርሃን፣ ህይወት ዝፈጠርካ፣ ካብ ፍጹም ጸጋ ወሃብ ጸጋ ዝኾንካ፣ ርእሰ ኣእምሮ ነፍሲ ዝፈጠረ፣ መዝገብ ጥበብ ረዳኢ፣ መንፈስ ቅዱስ ብምሃብ ዘህብትም፣ መምህር ቅዱሳንን መሰረት ዓለምን ዝኾንካ፣ ጸሎት ንጹሃን እትቕበል፣ ኦ ወልድ ዋሕድ፣ ንዓኻ ነመስግን ኣሎና። ቀዳማይ በኹሪ ናይ ኣብ ቃል፣ ነዞም እንጽውዓካ ንኣና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ። ኦ ነውሪ ዘይብሉ ንጹህ ኣቦ፣ ጻጸን ቁንቁኔን ዘየበላሽው ሃብቲ ዘለዎ፣ ነቶም ብፍጹም ልቢ ዝኣምኑኻ እትህብ፣ ንመላእኽቲ ከመስግንዎ ዘፍትዎም፣ ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃን ኢኻ። ነታ ኣባና ዝነበረ መዝገብ ጽልመት ኣርሒቕካ፣ ብፍቓድ ኣቦኻ ኣብራህካልና። ካብ መዓሙቕ ጸልማት ናብ ብርሃን ኣውጻእኻና፣ ካብ ሞት ኣድሒንካ ህይወት ሃብካና፣ ካብ ባርነት ሓራ ኣውጻእኻና፣ ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣቕረብካና፣ ብወንጌል መራሕካና፣ ብነቢያት እውን ኣዘዝካና። ኦ ኣምላኽ፣ ባዕልኻ ኢኻ ዘቕረብካና። ስለዚ ኦ ጐይታ፣ ንሕና ባሮትካ ንዓኻ ንኣምላኽና ክንውድስን ብዘይ ምቁራጽ ኩሉ ሳዕ ከነመስግንን ብርሃን ሃበና። ህዝቢ እውን ንዓኻ ይውድሱ ኣለዉ። ኪያከ ንዌድስ እግዚኦ። ምስ ኣቦ ልዕሊ ኩሉ ዝኾንካ ኢየሱስ ወዲ እግዚኣብሔር፣ ምስቲ ናይ ዘለኣለም መንግስትኻ እዚ ምስጋና እዚ ንሳልሳይ ግዜ ካብ ኣፍና ነቕርብ ኣሎና። ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ። ኦ ኩሉ ነፍሲ ዝፈርሆ፣ ኩሎም ነፍሳት ጻድቃን ብኣኻ ጸኒዖም ዝነብሩ፣ መናፍስቲ ዘምጽእዎም ወሓዝቲ ማዕበላት ካባና ዘህዳእኻ፣ ካብ ጥፍኣት ወደብ ህይወት ዝኾንካና ንስኻ ኢኻ። ናብቲ ናይ ዘለኣለም ተስፋ ምድሓን ዘለዎ ጸግዒ እውን መጉየዪ ዝኾንካና ንስኻ ኢኻ። ነቶም ኣብ ባሕሪ ዝጭነቑ እተድሕን፣ ነቶም ኣብ ምድረ በዳ ዘለዉ ኸኣ ብጸጋኻ እተሕዊ፣ ነቶም ኣብ ጽኑዕ ማእሰርቲ ዘለዉ ምስኣቶም እትነብር፣ ካብ ማእሰርቲ ሞት ዝፈታሕኻና፣ ንመሳኺንን ንዝበኽዩን ዝናዝዞም፣ ነቶም ዝጻመዉ ድማ ብመስቀሉ ዝብጀዎም፣ ነቶም ኣብኡ ዝተወከልና፣ ኩሉ መዓት ካባና ዝመልስን ዘርሕቕን ንስኻ ኢኻ። ኦ ጐይታ፣ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግንን ኣለና። ኣብ ማሕደር ህይወት ምእንቲ ኸነዕርፍ ብኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና። ኦ ጐይታ፣ ንኹሉ ንንኣሽቱን ንዓበይትን ንመመሓደርን ንህዝቡን ንጓሳን ንመጓሲኡን ብምሕረትካ ሓሉ። ኦ ጐይታናን ኣምላኽናን፣ ብሩኽ መንግስቲ ናትካ እዩ እሞ፣ ቅድሚ ዓለም ምስጋና ንኣብን ወልድን ንመንፈስ ቅዱስን ይግባእ፣ ሎምን ኩሉ ሳዕን ንውሉድ ወለዶን ንዘለኣለም ዓለም ለዓለም። ወለትውልደ ትውልድ ዘየሃልቅ ለዓለመ ዓለም። ኣሜን። ጸጋ ዘእግዚአብሔር የሀሉ ምስለ ኩልክሙ። ምስለ መንፈስከ። ሰብሖ ለአምላክነ። አጽንዑ ህሊና ልብክሙ። ኀበ እግዚአብሔር። አቡነ ዘበሰማያት። አቡነ ዘበሰማያት። አቡነ ዘበሰማያት። ኢታብአነ እግዚኦ ውስተ መንሱት። እግዚኣብሔር ኣብ ወሃብ ብርሃን እዩ፣ ንኹሉ ዝኸውን ሓይሊ ዘለዎ፣ ንኹሉ ነፍሲ ዝሕሉ፣ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ፣ ካብ መዐንቀፊ ጸልማት ዘውጻእኻና፣ ዘይርከብ ብርሃን ከኣ ኣጸገኻና፣ ነቶም ብኣኻ እንኣምን ካብ ማእሰርቲ ፈቲሕኻ ብእምነት ከለልካና፣ ኩሉ ሳዕ ካብ ባሮቱ ዘይርሕቕ፣ ምስኣቶም ዝነብር፣ ነታ ብምፍራህን ብምርዓድን እትልምኖ ነፍሲ ዘይጽነን፣ ቅድሚ ሓሳብ ኩሉ ዝፈልጥ፣ ቅድሚ ሕልና ኸኣ ዝምርምር፣ ከይለመናዮ ዘድልየና ፈሊጡ ብፍቓዱ ይህበና፣ ብዘይ ምጥርጣር ክንጽውዖ ከለና ዝሰምዓና፣ ዘይምርመር ብርሃን ንጉስ ሰራዊት ሰማያት እዩ። ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዒ እዩ። ኦ ጐይታ፣ ንልምነካ ኣሎና፣ ስምዓና። ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣሎና። ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና። ኦ ጐይታ፣ ንሕና ባሮትካ ነመስግነካ ኣለና። ኪያከ እግዚኦ። ኦ ጐይታ ኢየሱስ ክርስቶስ፣ ልመናና ስምዓና። ንዓባሳት ቃል፣ ንስቡራት ምርኩስ፣ ንዕዉራት ብርሃን፣ ንሓንካሳት እግሪ፣ ንለምጻማት መንጽሂ፣ ብሕማም ዝተታሕዙ መሕወዪ፣ ንጸማማት ፈውሲ ኾንካዮም። ንሞት ዘለፎ፣ ንጸልማት ከኣ ሳቐዮ። ብርሃን ዝፈጠረ ዘይዓርብ ጸሓይ፣ ዘይጠፍእ መብራህቲ እዩ። ኩሉ ሳዕ ኣብ ልዕሊ ቅዱሳን ዘብርህ ጸሓይ እዩ። ብምዱብ ፍታው ንኹሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወለድካ፣ ንኹሉ ተገሊጽካ፣ ንነፍሲ ዝመለስካያ ንስኻ ኢኻ። ንኹሉ ድማ በብዘድልዮ ኣቐዲምካ ሓለኻ። ንመላእኽቲ ዝፈጠርካ፣ ኣቦ ኩሉ ገጽ ዓለም፣ ንምድሪ ዝፈጠርካያ ንስኻ ኢኻ። ካብ ጥንቲ ጥበብን ኣእምሮን ካብ ኣቦ ናብዚ ዓለም ዝተላእኸ እዚ ህላዌ እዚ ዘይፈርስን ዘይምርመርን እዩ፣ ዘይረአ መንፈስ እዩ። ነዚ ዘበሰርካና ንስኻ ምስጉን ኢኻ። ስምካ መስተንክር እዩ፣ ኦ ጐይታ። ምእንቲ እዚ ንሕና ባሮትካ ንውድሰካ ኣሎና። ንውድስ እግዚኦ። ኦ ጐይታ፣ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣሎና። ዘይልወጥ ናትካ እምነት ሃብካና፣ ብኡ ኸኣ ማእሰርቲ ሞት ክንስዕር ገበርካና። ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቅኑዕ ሕሊና ዝሃብካ ንስኻ ኢኻ። ንኹሉ ሓይሊ ጸላኢ ብመንፈስ ክንረግጽ ሃብካና። ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና። ኣብ ማእከልና ኾንካ ድማ ዓረቕካና። ኦ ጐይታ፣ ነቶም ዝልምኑኻ ስምዓዮም። ኦ ጐይታ፣ እዞም እንልምነካ እውን ኣይንከሰስ። ኣብ ግዜ ክስስ ኣብ ልዕሊ ጸላኢና ደኣ ዓወት ይሃልወና። ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘለኣለማዊ ንጉስ ስማዕ፣ ንመበለታት ጸናንዕ፣ ንዘኽታማት ከኣ ተቐበል። ብሓጢኣት ንዝረኸሱ ብምሕረትካ ኣንጽህ፣ ንዓያሹ ኣለብም፣ ንጥፉኣት ምለስ፣ ኣብ ቤት ማእሰርቲ ንዘለዉ ኣድሕን። ኦ ጐይታናን ኣምላኽናን፣ ብሩኽ መንግስቲ ናትካ እዩ እሞ፣ ንኹልና ጸግዒ ኹነና። እስመ ለከ እግዚኦ ኣምላክነ መንግስት ብሩክ። ኣሜን። ጸጋሁ ለእግዚአብሔር የሃሉ ምስለ ኩልክሙ። ምስለ መንፈስከ። አእኩትዎ ለአምላክ። መድሕን ነፍስና ንዝኾንካ፣ ንዘይትልወጥ ንኣኻ ንኣብ መሰረት ጥበብና፣ ዓቃብ ኣልባብናን ዓይኒ ልብናን ዘብራህኻልና፣ ጸልማት ሕሊናና እውን ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ዝተወፈየ ናይ ጥንቲ ሰብ ብመስቀል ወድኻ ኣድሓንካዮ፣ ብዘይጠፍእ ኸኣ ሓደስካዮ፣ ብትእዛዝካ ድማ ስሕተታት ጠፍአ። ነቲ ዝጠፍአ ደለኻዮ፣ ብሞት ወድኻ እውን ተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣለና። ንሴብሐከ። እግዚኦ። ኦ ጐይታ፣ ንውድሰካ ኣለና። ሊቃነ መላእኽቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ኦ ጐይታ፣ እዚ ኣጋእዝቲ ብኣኮቴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጽሕን ዝለኣኽካ ኢኻ። ዓለም ከይተፈጠረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቁርኻን ጐይታና ኢየሱስ ክርስቶስ እዩ። ስለዚ ኦ ጐይታ፣ ንሕና ባሮትካ ንውድሰካ ኣለና። ንውድሰከ እግዚኦ። ኦ ወሃቢ ህይወት ጐይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣሎና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም ዝተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ ምእመናን፣ ንጻድቃን ዝምስክረሎም፣ ንንጹሃን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳኒ፣ ንዘኽታማት ዝኣሊ፣ ነታ ምዕራፍ ምስጋና፣ እምነትን ጉባኤ መንፈስን ሃብቲ ጸጋን ሓይልን ክትከውን ዝተኸላ ቤተ ክርስቲያን፣ ቅኑዕ መራሒ ዝህብ፣ ኦ ጐይታ፣ ከየዕረፍና ኵሉ ሳዕ ንዓኻ እናወደስና፣ ብእኡ ኣምሳል መንግሥትኻ ብልባትና ንምስል ኣሎና። ብኣኻን ብፍቁር ወድኻን ጐይታና ኢየሱስ ክርስቶስን ብእኡ ምስጋናን ጽንዓትን ዘሎካ ንዘለኣለም። ዘፈቱ ለከ ስብሐተ ወእኅዘ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ንዋም። ይደልዎ ለአብ። ስብሐት ለወልድ ዘፈወሰነ እምጽኑዕ ሕማም። ይደልዎ ለወልድ። ስብሐት ለመንፈስ ቅዱስ ለዘሐወጸነ እምአርያም። ይደልዎ ለመንፈስ ቅዱስ። በኪዳነ ቃሉ በሥሉስ አካሉ በአማኑኤል ስሙ ብማርያም ወላዲቱ ይምሓር ኣምላኽ ይምሓረና፣ ይቕረ በሃሊ ኣምላኽ ይቕረ ይበለልና። ሰላም ከም ዘሕደረ ሰላም ድማ የውዕለና። ኣውደ ዓመትና ይባርኸልና፣ ይቐድሰልና። ብትንሳኤ ኦ ጐይታ ንሕና ምስኡ ትትስእ ነብሲ ሒዝና ክንርከብ ይደግፈና። ኦ ጐይታ ሰላምካ ኣብዝሕ፣ ንዓለምና ፈውሰ ምሕረትካ ኣውርደላ፣ ንሃገርና ክልል ትግባር ማሕፀርቲ መንፈስ ቅዱስ በላ፣ ዝሓለፈ መከራ ኣኪልካ ብዓይኒ ምሕረትካ ጠምተና። ስምካ ንምቕዳስ ክብርኻ ንምውራስ ኣብቅዓና ንበል። ኣቡነ ዘበሰማያት። ኣሜን። ይትቀደስ ስምከ። ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ሀበነ ዮም። ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ። ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኵሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም። በሰላመ ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ። ድንግል በሕሊናኪ ወድንግል በሥጋኪ እመ እግዚአብሔር ሰላም ለኪ። ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። ሰአሊ ወጸልዪ ምሕረተ በእንቲአነ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ክርስቶስ ተንሥአ እሙታን በዐቢይ ኃይል ወሥልጣን። አሰሮ ለሰይጣን አግዓዞ ለአዳም። ሰላም ይእዜሰ ኮነ። ፍሥሐ ወሰላም። ክርስቶስ ተንሥአ እሙታን በዐቢይ ኃይል ወሥልጣን። አሰሮ ለሰይጣን አግዓዞ ለአዳም። ሰላም ይእዜሰ ኮነ። ፍሥሐ ወሰላም። ክርስቶስ ተንሥአ እሙታን በዐቢይ ኃይል ወሥልጣን። አሰሮ ለሰይጣን አግዓዞ ለአዳም። ሰላም ይእዜሰ ኮነ። ፍሥሐ ወሰላም። ክርስቶስ ተንሥአ እሙታን በዐቢይ ኃይል ወሥልጣን። አሰሮ ለሰይጣን አግዓዞ ለአዳም። ሰላም ይእዜሰ ኮነ። ፍሥሐ ወሰላም። ክርስቶስ ተንሥአ እሙታን በዐቢይ ኃይል ወሥልጣን። አሰሮ ለሰይጣን አግዓዞ ለአዳም። ሰላም ይእዜሰ ኮነ። ፍሥሐ ወሰላም። ክርስቶስ ተንሥአ እሙታን በዐቢይ ኃይል ወሥልጣን። አሰሮ ለሰይጣን አግዓዞ ለአዳም። ሰላም ይእዜሰ ኮነ። ፍሥሐ ወሰላም። ፍሥሐ ወሰላም ይግበረልና ጐይታ። ኣሜን። ተፈሣሕ በእግዚአብሔር አምላክከ አንተ ወኵሉ ቤትከ። ግበር በዓለ ፋሲካሁ ወዮም ትንሣኤሁ። ተፈሣሕ በእግዚአብሔር አምላክከ አንተ ወኵሉ ቤትከ። ግበር በዓለ ፋሲካሁ ወዮም ትንሣኤሁ። ሃሌ ሃሌሉያ። ሉያ። ተፈሣሕ ተፈሣሕ በእግዚአብሔር በእግዚአብሔር አምላክከ አምላክከ። አምላክከ። ሀሊ። ወኩሉ ቤትከ ግበር በዓለ። ፋሲካሁ። ትንሣኤሁ። ግበር በዓለ ፋሲካ ግበር በዓለ ፋሲካሁ። ወዮም ትንሣኤሁ። ወዮም ትንሣኤሁ። ዛቲ ፋሲካ። ዛቲ ፋሲካ። ዕለተ በርህ ወዋካ። ዛቲ ፋሲካ። ዕለተ በርህ ወዋካ። ዛቲ ፋሲካ። ዛቲ ፋሲካ። ግበር በዓለ ፋሲካ። ግበር በዓለ ፋሲካሁ። ወዮም ትንሣኤሁ። ዛቲ ፋሲካ። ዕለተ ወዋካ። ዛቲ ፋሲካ። ግበር በዓለ ፋሲካሁ። ወዮም ትንሣኤሁ። ዛቲ ፋሲካ። ዕለተ በርህ ወዋካ። ዛቲ ፋሲካ። ሃሌሉያ። ተፈሳህ በእግዚአብሔር። አምላክከ። አንተ ወኵሉ ቤትከ። ግበር በዓለ ፋሲካሁ ወዮም ትንሣኤሁ። ግበር በዓለ ፋሲካሁ ወዮም ትንሣኤሁ። ዛቲ ፋሲካ ዕለተ በርህ ወዋካ። ዛቲ ፋሲካ። ተሣሃልከ እግዚኦ ምድረከ ሃሌሉያ። ፍጹመ ንጉሠ ኮነንዎ አይሁድ። ተካፈሉ አልባሲሁ። ሐራሰ ገራት ወኰርዕዎ ርእሶ በህለት። ረገዝዎ ገባሁ በኵናት። ትንሣኤሁ ገብረ በሰንበት። ሰላመ ይጸጉ ለነገሥት ለአሕዛብ ወለመርዓውት ሰላመ ይጸጉ ለነገሥት ለአሕዛብ ወለመርዓውት። ቅዱስ እግዚኣብሔር ኣምላኽና ማህሌተ መላእክት ዝተቐበለ ማህሌትና ይቀበለልና። ኣሜን። ክብርን ምስጋናን ንዓኻ ይኹን። እወ እንሆ ንስኻ ፈቒድካዮ ንግሆ ንግሆ ትንሳኤኻ ከነበስር ንህይወትና ክንነግራ እግዚኣብሔር ኣምላኽ ሰብ ተስፋ ምዃንና ብዝነገርካና በቲ ዘይሕሱ ቃልካ ኣብዚ ቅዱስ ቦታኻ ተረኺብና እቲ ትንሳኤ ንዓና ንሰላም ንነገስታት ንሰላም ዕርቂ ከተውርድ እግዚኣብሔር ኣምላኽና ምሳኻ ኣብ ነንሕድሕድና ንዝዓረቕካና ክብርን ምስጋናን ንዓኻ ይኹን። ኣውደ ዓመትና ባርኸልና፣ ቀድሰልና። ምሳኻ ንትስእ ነፍሲ ድማ ሃበና። ዝተገብረልና ውዕለት ዘኪርና ጎይታ፣ ናባኻ ናብ እትገብር፣ ናብ እትሰምዕ፣ ሕቶና ናብ እትምልስ ኣምላኽ ክንስዕብ ድማ ብርሃንካ ኣብርሃልና። ኣሜን። ተዋህበና ሰላም ክንጥቀመሉ ምስትውዓልካ ዓድለና። ኣሜን። ንዓለም ኢድካ ኢድ ምሕረት ዘርግሓላ ጎይታ፣ ገኒሕኻ ተዓረቐና። ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ምስጋናን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ንኽሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ከመይ ሓዲርኩም? ከመይ ቀኒኹም? ስድራ ቤት እግዚኣብሔር፣ ኣምላኽና ዝተመስገነ ይኹን። እንሆ ሕጂ ድማ ኣብ ህይወትና ሓንቲ ዕለት ወሲኹ ብሰላም የሕዲሩ ናብዚ ቅዱስ ቦትኡ ንሕና ኣብዚ ኮይንና ንስኻትኩም ድማ ኣብ ዘዘለኹሞ ንእግዚኣብሔር ኣምላኽና ከነመስግን ኣፍና ብቃሉ ክንከፍት ንግሆ መዓልትና ብምስጋንኡ ክንጅምራ ኮይንልና እዩ እሞ፣ ስለዚ እውን ነመስግኖ ኣለና ንእግዚኣብሔር ኣምላኽና። ካብተን ትማሊ ዝተምሃርናየን ሓንቲ ቃል ጌርና ኣብ ናይ ሎሚ ንግሆ ጸሎትና ድማ ምልስ ኢልና ቃል ኣምላኽ ክንኣቱ ኢና እሞ፣ ትማሊ እንታይ ተማሂርና ኔርና? መዝሙር ዳዊት ምዕራፍ 90 ፍቕዲ 14። ኩለን መዓልታትና ክንሕጎስን ባህ ክብለናንሲ ንግሆ ጸጋኻ ኣጽግበና። ብመጠን ዘጨነቐና መዓልታትን ክፉእ ዝረአናሉን መዓልታትን ኣሐጉሰና። ኣሜን። ኩለን መዓልታትና ክንሕጎስን ባህ ክብለናንሲ ንግሆ ጸጋኻ ኣጽግበና። ብመጠን እተን ዘጨነቕካና መዓልታትን ክፉእ ዝረአናለን ዓመታትንሲ ኣሐጉሰና። ኣሜን። መከራና በዚሑ፣ ሓዘንና በዚሑ፣ ምፍልላይና በዚሑ፣ ሞትና በዚሑ። ሕጂ ግን እግዚኣብሔር ኣምላኽና ነቲ ዝገብር ከምዚ ክንሪኦ ዝቐነና ቃል ኣምላኽ፣ እቲ ዝኸበደን ኩሉ መን ክኸፍተልና እዩ ዝብሎ ዝነበራ የእማን ኣብ መቃብር ጎይታና ዝነበረ እምኒ ንላዕሊ ምስ ጠመታ ግን መልኣኽ እግዚኣብሔር መጺኡ ኣልዒሉ ኣብ ርእሲኡ ኮፍ ዝበለሉ። ነዚ መከራና ድማ ኣምላኽ ሎሚ ይወድኣዮ፣ ብጸጋኻ ኣጽግበና፣ ንግሆ ንግሆ ብጸጋኻ ኣጽግበና፣ መዓልታናሲ ብኸምዚ ትጀምር ክንብሎ እሞ፣ ኣብ ርእሲ እቲ መከራና ርግጽ ኣቢሉ ክድርብዮ፣ ኣብኡ ኮፍ ክንብል፣ ብዓወት ኣብ ልዕሊኡ ደው ክንብል ኣምላኽና ክገብር ፍቓደኛ እዩ። ክንምለስ ግን ይደልየና፣ ናብኡ ክንመጽእ ግን ይደልየና። ምኽንያቱ ነቲ ዝኽእል እንተዘይሓቲትካዮ፣ ዘይክእል የባላሽወልካ እምበር ኣየዕርየልካን እዩ። የኽፍኣልካ እምበር ኣየቕልለልካን እዩ። ኣብዘን ናይ ንግሆ ንግሆ መዝሙርና ንገብረን ዘለና ድማኒ፣ እቲ ክቡር ንጉስ ብኣይሁድ ዝተሰቕለ፣ ኣልባሱ ዝተገፈ፣ ርእሱ ብበትሪ ዝተወቕዐ፣ ጎኑ ብኹናት ዝተወግአ፣ እንታይ ንኽገብር እዩ? ሰላም ንነገስታት ክህብ፣ ንኣህዛብን ንኹለን ሃገራትን ሰላም ክህብ እዩ። እዚ ኩሉ መከራ ወሪድዎ። እዚ ሰላም እዚ ኸኣ ንመን እዩ? ንዓና እዩ፣ ናትና እዩ። እንተዘይተጠቒምናሉ፣ እንተዘይወኒናዮ ግን ከንቱ ኮይኑ እዩ ዝተርፍ። ሕጂ ኣነን ንስኹምን ንሕና ከም ህዝበ እግዚኣብሔር፣ ከም ሰዓብቲ ክርስቶስ፣ እቲ ዝተዋህበና ክንጥቀመሉ ይግብኣና። ካብተን ምስጋና ናይ ንግሆ፣ ናይ ረቡዕ ሊጦን በሃል፣ ኦ ጐይታ፣ ምሕረትካ ኣብ ልዕሌና ቀልጢፋ ትውረድ፣ ብርሃን ገጽካ ድማ ኣብ ልዕሊ ነብስና ይኹን። ዘድሕነና ምሕረትካ ይምጻእ፣ ዘሐጉሰና ሕያውነትካ ይገለጽ። ምስታ መዝሙር ዳዊት እሞ ነተሓሕዛ፣ ካብ ጸጋኻ ኣጽግበና፣ ንግሆ ንግሆሲ ካብ ጸጋኻ ኣጽግበና። ኣሜን። ዝሓለፈ ዝተቐጻዕናዮ ዓመታት ዝወረደና መከራ ይኣኽለና ክንብሎ እንከለና፣ እዚኣ ድማ ንግሆ ንግሆ ዘሐጉሰና ሕያውነትካ ኣብ ልዕሌናሲ ይገለጽ። ዘይምሕታትሲ ብዘይ ምዝራብሲ እንታይ እዩ ዝበሃል? ደጀዝማትነት ይተርፍ ድዮም ዝብሉ? ንእግዚኣብሔር ብዘይ ምሕታትናሲ እቲ ንዓና ተዳልዩ ዘሎ ሰናይ ነገር ከይረኸብናዮ ንተርፍ። ስለዚ እግዚኣብሔር ኣምላኽና በዛ ንግሆ እዚኣ ካብዘን ዝሓለፋት መዓልታት እናተምሃርናዮ ንኸይድ ዘለና፣ መዓልታዊ ክንሓቶ ንኣምላኽ፣ ምሕረትካ ኣውርድ፣ ሕያውነትካ ኣብ ልዕሌና ይገለጽ፣ ዝሓለፈ ናይ ሕሰም ዘመንና ይኣክል፣ ሎሚ ብጸጋኻ ኣጽግበና። ኣሜን። ስለዚ ክብርን ምስጋናን ንኣምላኽ ይኹን። ኣሜን። ብጸግኡ ከጽግበና ኣምላኽ ፍቓድ እዩ። ፍቓዱ እዩ። ክንሓቶ የድልየና ኣሎ እሞኒ መምህር ንእሽተይ ቃል ኣምላኽ ከካፍለና፣ ንዕኡ ተዛራቢ ልሳን፣ ንዓና ድማ ሰማዒ እዝኒ ናይ መንፈስ ይዓድለና። ሰላም መዓልቲ ኸኣ ይግበረልና። ክብርን ምስጋናን ንኣምላኽና ይኹን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ህዝበ እግዚኣብሔር፣ ነዚ ቅዱስ ኣገልግሎት ስብሐተ ነግሂ፣ ሲሳየ ዕለት፣ ሲሳየ ነፍስ ወሥጋ፣ በረከተ ነፍስ ወሥጋ ዝኾነ መግቢ ነፍሲ ትከታተሉ ዘለኹም ህዝበ እግዚኣብሔር ከመይ ሓዲርኩም? ደሓን ዶ ሓዲርኩም? ርሕሩሕ ፈጣሪና ክሳብ እዚ ሰዓት እዚ ብደሓነ ሰላም ዓቂቡ ኣብዚ ቅዱስ ኣገልግሎት ክንራኸብ ስለ ዝፈቐደ ናይ ባህሪ ምስጋና ይብጽሓዮ። ኣሜን። በዚ ሰዓት እዚ ንኹሎም ብሕማም ምኽንያት ተደኒሶም ንዘለዉ ፈውሰ ምሕረት የውርደሎም። ኣሜን። ኣብ ጸበባ፣ ኣብ ሽግር፣ ኣብ ጭንቀት ንዘለዉ ራህዋ ሰላም ይሃቦም። ኣብ ጽኑዕ ቤት ማእሰርቲ ዘለዉ ምውጻእ ሓራ ይፍጠረሎም። ኣሜን። ብሞት ስጋ ንዝተፈልዩና ዕረፍቲ ነፍሲ ገነት መንግስተ ሰማያት የዋርሶም። ኣሜን። ኣብ መሪር ሓዘን ንዘለዉ ደበሳ ቅዱሳን ይደብሶም። ኣሜን። ንዓና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ኣሜን። ቅድስቲ ቤተ ክርስቲያን ሰሪዓቶ ኣቦና ቀድም ኣቢሎም ዘንበብዎ ወንጌላዊ ቅዱስ ሉቃስ ኣብ ዝጸሓፎ ምዕራፍ 24 ቁጽሪ 1 ክሳብ 13። ኣብ ቁጽሪ 5 ስለምንታይ ነቲ ህያው ኣብ ማእከል ምዉታን ትደልይኦ? መልኣኽ እግዚኣብሔር ነተን ቅዱሳት ኣንስቲ ዝበለን እዩ። ስለምንታይ ነቲ ህያው ኣብ ማእከል ምዉታን ትደልዮ? ከምቲ ዝበሎ ተንሲኡ ኣብዚ የሎን፣ ኪዳ ንደቀ መዛሙርተይ ንገርኦም፣ ገሊላ ክቐድመኩም እዩ። ሰማያዊ ብስራት እዩ። ናይ ሓጎስ ብስራት እዩ። ናይ ተስፋ ብስራት እዩ። ናይ ድሕነት ብስራት እዩ። እቲ መልሲ ግን ኣስተውዕል ነብሎ እሞ፣ ንሳቶም ግና ቃል ዕሽነት ኮይኑ ስለ ዝተራእዮም፣ ኣይኣመንዎን። እግዚኣብሔር ዘስተውዕል ኣእምሮ ይሃበና። ታራ ሰባት ኣይኮኑን፣ ኣቐዲሙ ተነጊርዎም እዩ። ንሳቶም ግና ቃል ዕሽነት ኮይኑ ስለ ዝተራእዮም ኣይኣመንዎን። ኣዚና ክነስተውዕል ይግብኣና። እቲ ቃል ዝተነግሮም፣ ገሊላ ክቕድመኩም እየ፣ ኣብ ገሊላ ክትረኽቡኒ ኢኹም። ንሳቶም ግን ናብ መን እዮም ጎዮም? ናብ መቓብር እዮም ጎዮም። ኣብ መቓብር በጀካ መግነዝ ጎይታ ኣብኡ የለን፣ ስጋ ጎይታ ኣብኡ የለን። ኣዚና ክነስተውዕሎ ይግብኣና እዩ። ስለምንታይ ነቲ ህያው ኣብ ማእከል ሙታን ትደልይዎ? ስለምንታይ ነቲ ጽድቂ ኣብ ማእከል ሓጢኣት ትደልይዎ? ስለምንታይ ነቲ ርኽሰት ኣብ ማእከል ቅድስና ትደልይዎ? ስለምንታይ ነቲ ሰላም ኣብ ማእከል ህውከት ትደልይዎ? ስለምንታይ ነቲ ሞት ኣብ ማእከል ህይወት ትደልይዎ? ስለምንታይ ነቲ በረኸት ኣብ ማእከል መርገም ትደልይዎ? ስለምንታይ ነቲ ህያው ኣብ ማእከል ሙታን ትደልይዎ? እግዚኣብሔር ዘስተውዕል ኣእምሮ ይሃበና። ኣብቲ እግዚኣብሔር ዝመደበልና ክንደልዮን ንረኽቦን ከም ፍቓድ እግዚኣብሔር ሰላም ዝኾነልና ቅድስት ቤተ ክርስቲያን ዝሰርዓቶ መጀመርያ ፍቓድ እግዚኣብሔር ንምፍላጥ ሰናይ ባህጊ፣ ሰናይ ድሌት ክህልወና እዩ። እቲ ቀዳማይ ቅድሚ ኩሉ እግዚኣብሔር ዝደልዮ ሰናይ ድሌት እዩ። ኣቦና ዳዊት ኣብ ምዕራፍ 40 ቁጽሪ 7ን 8ን ፍቓድካ ንምግባር ባህጊ ኣሎኒ፣ ሕግኻ ኸኣ ኣብ ውሽጢ ልበይ እዩ ዘሎ በልኩ እዩ። ፍቓድካ ንምግባር ባህጊ ኣሎኒ። እቶም ዝበሃጉ፣ እቶም ዝደለዩ ኮይኑሎም እዩ። ስለዚ ማርያም ሓብቲ ኣልኣዛር፣ ማርያም ግና ካብኣ ዘይውሰድ ሰናይ ግደ ሓርያ ኣላ ኢሉ ሰናይ ባህጊ ከም ዝበሃገት ጎይታ የሱስ ክርስቶስ መስኪሩላ ኣሎ እዩ። ብድሕሪኡ ዓቕሚ እዩ። ሓደ ነገር ከም ፍቓድ እግዚኣብሔር ክፍጸም ድሕሪ ባህጊ ዓቕሚ እዩ። ስለዚ ሰብ ዓቕሙ ፈሊጡ፣ ድኹም ምዃኑ ፈሊጡ፣ ሓላፊ ምዃኑ ፈሊጡ፣ ተሰዓሪ ምዃኑ ፈሊጡ፣ ናብቲ ሓይሊ ዝህቦ ጎይታ፣ ናብቲ ጸጋ ዝህቦ ጎይታ፣ ናብቲ ሞገስ ዝህቦ ጎይታ እናተወከለ፣ እናተጸግዐ ምስ መጸ፣ ብስጋን ብነፍስን ብመንፈስን እናበርትዐን እናሓየለን እናሰዓረን ይኸይድ። ኣቦና ዳዊት ገና ቆልዓ እዩ ዝነበረ እዩ። ግን እንታይ ኢሉ? እቲ ውግእ ናይ እግዚኣብሔር እዩ። እቲ ውግእ ናይ እግዚኣብሔር እዩ። ንስኻ ብወልታን ብኹናትን ትመጸኒ ኣለኻ፣ ኣነ ግና ብስም እግዚኣብሔር ኣምላኸይ። ስለዚ ነቲ ናይ ብዙሕ ዓመት ናይ ኲናት ተመክሮ፣ ብዙሕ ኣጽዋር ዝነበሮ ጎልያድ ብእምኒ ወንጭፍ ገይሩ ስዒርዎ። ስለምንታይ? ዓቕሙ ፈሊጡ ኣብ እግዚኣብሔር ስለ ዝተወከለ እዩ። እቲ ሳልሳይ ግዜ እዩ። እግዚኣብሔር ዝዓየሉ ግዜ። ብዙሕ ግዜ እግዚኣብሔር ኣብቲ ዝሓተትናዮ ግዜ እንተ ዘይመለሰልና፣ እግዚኣብሔር ኣብቲ ዝደለናዮ ግዜ እንተ ዘይሃበና፣ ንጭነቕን ተስፋ ንቖርጽን ብዙሓት ኢና። እግዚኣብሔር ኣብቲ ዝበደልናዮ ግዜ፣ ዝኣበስናዮ ግዜ እንተ ዘይቀጽዓና፣ እግዚኣብሔር ዘይፈለጦን ሸለል ዝበሎ ዝመስለና እውን ብዙሓት ኢና እዩ። ስለዚ ቃል እግዚኣብሔር ግን ነቲ ግዜ ፍለጥዎ ይብል። ነቲ ግዜ ፍለጥዎ፣ ካብ ድቃስ ትበራበረሉ ግዜ በጺሑ እዩ። ለይቲ ሓሊፋ መዓልቲ መጺኣ እሞ፣ ግብሪ ጸልማት ካባና ደርቢናስ ኣጽዋር ብርሃን ንልበስ እዩ። ኣብ ሮሜ ምዕራፍ 13 ካብ 11 ጀሚሩ እዩ። ስለዚ ግዜና ክንፈልጥ፣ ግዜ ምፍላጥ ማለት ከኣ ከም ፍቓድ እግዚኣብሔር ምድላው ማለት እዩ። ዝኾነ ፈላጥ፣ ዝኾነ ፈላስፋ ተመራሚሩ ካብዚ ግዜ እዚ ዓለም እዚ ዝሓልፈሉ ግዜ ክፈልጥ ኣይክእልን እዩ። ንዓና ግን ጎይታኹም፣ ጎይታ ነፍስኹም፣ ጎይታ ስልጣንኩም፣ ጎይታ ፍልጠትኩም ኣበየናይ ግዜ ከም ዝመጽእ ኣይትፈልጡን ኢኹም እሞ፣ ኩሉ ግዜ ዝተዳለኹም ኩኑ። ሕቖኹም ዕጡቕ፣ መብራህትኹም ብሩህ ይኹን። ከምቶም ጎይትኦም ምስ መጸ ኳሕኳሕ ከብል ከሎ ዝኸፍትሉ ባሮት ምሰሉ። ስለዚ ነቲ ግዜ ፍለጥዎ። ንኹሉ ግዜ ኣለዎ ኢሉ፣ ነቲ ግዜ ፍለጥዎ እዩ። እቲ መወዳእታ እንሪኦ ቦታ እዩ። እግዚኣብሔር ዝዓየሉ ቦታ ኣለዎ። ኣብቲ እግዚኣብሔር ዝበሎ ቦታ፣ ኣብቲ እግዚኣብሔር ዝወሰኖ ቦታ እዩ ኸዓ እቲ ፍቓድ እግዚኣብሔር ዝፍጸም። ስለዚ ንጎይታ የሱስ ክርስቶስ ክረኽብዎ እንተኾይኖም ንገሊላ ክኸዱ ነይርዎም፣ ንሳቶም ግን ናብ መቓብር ከይዶም ክረኽብዎ ኣይከኣሉን። ስለዚ ንዓና ንመለበሚ ዝተጻሕፈ እዩ። ሕጂ ኸ ንዓና ቃል እግዚኣብሔር እንታይ ይብለና እዩ? ኣብ ትንቢት ኢሳያስ ምዕራፍ 55 ካብ 1 ጀሚሩ፣ ኣቱም ጽሙኣት ኩላትኩም ናብ ማያት ንዑ። ኣቱም ጽሙኣት ኩላትኩም ናብ ማያት ንዑ። ጸሚእና ዶ? ጽምኣትና ተፈሊጥና ዶ? ናይ ፍቕሪ ጽምኣት ኣለና ዶ? ናይ በረኸት ጽምኣት ኣለና ዶ? ናይ ሰላም ጽምኣት ኣለና ዶ? ናይ ስርየት ሓጢኣት ጽምኣት ኣለና ዶ? ናይ ሕብረት ጽምኣት ኣለና ዶ? እግዚኣብሔር እንታይ ይብል ኣሎ? ጽሙኣት ኩላትኩም ናብ ማያት ንዑ። ሓንሳብ ምስ ጸማእካዮ ዘየስቲ ማይ ህይወት እዩ። ጽሙኣት ናብ ማያት ንዑ እዩ። ኣቱም ገንዘብ ዘይብልኩም ከኣ ንዑ ተሻየጡ እሞ ብልዑ። እወ ንዑ ብዘይ ገንዘብ ብኸምኡ ወይንን ጸባን ተሻየጡ እዩ። ገንዘብኩም ነቲ እንጌራ ዘይኮነ፣ ጻማኹም ድማ ነቲ ዘየጽግበኩም እተጥፍኡስ ስለምንታይ እዩ? ስለምንታይ ገንዘብኩም ነቲ እንጌራ ዘይኮነ፣ ነቲ ዘየጽግበኩም ነገር እተጥፍኡ? ስለምንታይ ኢኽን ነቲ ህያው ኣብ ማእከል ምታን ትደልዩ? እዚ ነተን ቅዱሳት ኣንስቲ ዝተባህለ እዩ። ንዓና ኸዓ ሕጂ እንታይ ይብለና መንፈስ ቅዱስ? ስለምንታይ ገንዘብኩም ኣብቲ እንጌራ ዘይኮነ ዘየጽግበኩም እተጥፍኡ? ተጠንቂቕኩም ስምዑኒ፣ ነቲ ዘዝጸበቐ ኸኣ ብልዑ፣ ነፍስኹም እውን ብጣዕሚ ባህ ክብላ እዩ። እዝንኹም ናባይ ጽለዉ እሞ ናባይ ንዑ። ስምዑ፣ ነፍስኹም ድማ ብህይወት ትነብር እያ። ኣነ እቲ ንዳዊት ዘተስፈኽዎ ነባሪ ጸጋ ዘለኣለማዊ ኪዳን ምሳኻትኩም ክኣቱ እየ። እንሆ ምስክር ህዝብታት፣ መስፍንን ገዛእን ንህዝብታት ክኸውን ሃብክዎ። እንሆ ኸኣ ንዘይትፈልጦ ህዝቢ ክትጽውዕ ኢኻ፣ ዘይፈልጠካ ህዝቢ ድማ ምእንቲ እግዚኣብሔር ኣምላኽካ፣ እቲ ናይ እስራኤል ቅዱስን ንሱ ኣኽቢሩካ እዩ እሞ ናባኻ ክጎይ እዩ። ንእግዚኣብሔር ድለይዎ፣ በቲ ዝርከበሉ ግዜ እውን ቀረባ ከሎ ጸውዕዎ። ረሲእ መገዱ፣ ዓመፀኛ ሓሳቡ ይሕደግ፣ ናብ እግዚኣብሔር ይመለስ፣ ንሱ ኸኣ ክምሕሮ እዩ። ኣዝዩ ይቕረ ይብል እሞ ናብ ኣምላኽና ንመለስ። ስለ ቃላቱ እግዚኣብሔር ዝተመስገነ ይኹን። 6ን 7ን ንእግዚኣብሔር በቲ ዝርከበሉ ግዜ ድለይዎ፣ ቀረባ ከሎ እውን ጸውዕዎ። ረሲእ መገዱ፣ ዓመፀኛ ኸዓ ሓሳቡ ይሕደግ፣ ናብ እግዚኣብሔር ይመለስ፣ ንሱ ኸዓ ክምሕሮ እዩ። ኣዝዩ ይቕረ ይብል እሞ ናብ ኣምላኽና ይመለስ እዩ። ሎሚ ናብ ኣምላኽና ብንስሓ፣ ናብ ኣምላኽና ብትሕትና፣ ናብ ኣምላኽና ብምሕረት፣ ናብ ኣምላኽና ብይቕሬታ፣ ናብ ኣምላኽና ብንጹህ ልቢ ክንምለስ፣ ሓጢኣትናን ሓጢኣት ህዝብናን ጸይርና ክንናዘዝ እሞ እግዚኣብሔር ሓጢኣትና ክሓድገልና፣ ጾርና ክቕለልና፣ ነቲ ዘሎ ከቢድ ሕማም ክፍውሰልናን ክግስጸልናን ናይ እግዚኣብሔር ቅዱስ ፈቓድ ይኹነልና። ጽን ኢልኩም ስለ ዝሰማዕኹም ንትገብርዎ ጸሎት ኩሉ እግዚኣብሔር ይስማዕኹም። ስለ ቃላቱ እግዚኣብሔር ዝተመስገነ ይኹን። ኣሜን። ኣሜን። ቃለ ህይወት። ራይ እግዚኣብሔር ኣምላኽና ዝተመስገነ ይኹን። ስለ ቃሉ ቃለ ህይወት የስምዓልና። ንዓና ድማ ኣብ ልብና ሓዲሩ ከይንሓዋውስ ንህያው ምስ ምዉታት ነቲ ጌጋ፣ ነቲ ሓሶት ምስ ሓቂ፣ ነቲ ሓጢኣት ምስ ጽድቂ ኣብ ዘይቦትኡ ከይንደልዮ፣ እግዚኣብሔር ኣምላኽ ነናብ ቦትኡ ሓቂ መንገዲ ኣለዎ። ኣብቲ ዝተባሃልናዮ ክንጸንሕ፣ በቲ ዝተባሃልናዮ ክንከይድ፣ ኣብቲ ዘየሎ፣ ኣብቲ ዘይተባሃልካዮ ተኸይድካስ፣ ከምዚ ዝተምሃርናዮ ጥራዩ መቓብርን መጋነዝን እምበር፣ ንክርስቶስ ኣብኡ ይትረኽቦን ኢኻ። ህይወት ኣብኡ የለን፣ ፍቕሪ ኣብኡ የለን፣ ሰላም ኣብኡ የለን። እሞ ንእግዚኣብሔር ኣምላኽና ኣብቲ ዝርከበሉ ቦታን በቲ ዝርከበሉ እዚ ግዜን ክንጽውዖ ዓይነ ልቦናና ይኽፈተልና። ወነቲ ህያውሲ ምስ ሙታት ኣይትድለይዎ። ነቲ ሓቂ ኣብ ቦታ ሓሶትን ምስ ሓሰውትን ኣይትረኽቦን ኢኻ። ነቲ ጽድቂ ምስ ሓጢኣተኛታትን ኣብ ቦታ ሓጢኣትን ኣይትረኽቦን ኢኻ። ካብኡ ምስ ትፍለ እዩ ዝርከብ እሞ እግዚኣብሔር ኣምላኽ ነዚ ከነስተውዕል ዓይነ ልቦናና ይኽፈተልና። ኣሜን። እወ እግዚኣብሔር ኣምላኽ ዝተመስገነ ይኹን። እዚ ሰሙን እዚ ከም ትርእይዎ መቐጸልታ ናይዚ ብጸሎት ዝጀመርናዮ በዓለ ትንሳኤ ጎይታናን ኣምላኽና መድሓኒናን ኢየሱስ ክርስቶስ ሰንበት ኩለን እዘን ሰሙን እዚአን ከም ሰንበት እየን እሞ ኣምላኽና ሂብና እንከሎ ነዚ ዘነቓቕሕ፣ ነዚ ዝመርሕ ኣቦ ሂብና እንከሎ ክንቅጽለን ኢና ክሳብ ሰንበት እሞ ጽባሕ ቁርብትለይ ኣነ ድንጉይ ክብል ስለ ዝኽእል ኣብ ክንዲ ሰዓት 6 ከም ዝቐነናዮ ሰዓት 8 ክንጅምር ኢና። ክትከታተሉና ንዘለኹም እግዚኣብሔር ይሃብኩም። ኣምላኽ ምስ ኩልና ይኹን። ኣሜን። ኣርፍድ ኣቢልና ክንጅምራ ኢና እሞ ኣብ ጽባሕ ሰዓት 8 ክሳብ ሰዓት 10፣ 11 ዘሎ ተኸታተሉና። ኣይከነቋርጻን ኢና። እግዚኣብሔር ኣምላኽ ሰናይ ፍቓዱ ይኹን። ኣሜን። ክሳብ ሰንበት ክንቅጽላ ኢና እሞ መዝሙር ብጸሎት ኣለና ድዩ? መዝሙር ኣለና? ኣላትና መዝሙር፣ ኣላትና መዝሙር። ነቲ ግዜ እየ ክነግር ደልየ። እዞም ሕጂ ብጸሎት ንግሆ ንግሆ ተሓብሩና ዘለኹም፣ ጽባሕ እውን ኣርፍድ ኣቢልና ክንጅምራ ኢና እምበር ኣይከተቋርጽን እያ ክብለኩም ስለ ዝደለኹ እየ። ኣምላኽ፣ ኣቦና ቃል ህይወት የስምዓልና፣ ንዓና ኣሜን። ድማ ኣብ ልብና ይሕድሮ። ኣሜን። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ ምስጋና ይኹኖ መድሓኒ ክርስቶስ፣ መድሓኒ ክርስቶስ። ብስም ቅዱስ ብንጹሕ ሕልና፣ ብንጹሕ ሕልና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ፣ በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርዳና፣ ባዕልኻ ርዳና፣ መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቢ ህይወት፣ ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ፣ ኣልፋ ኦሜጋ፣ ኣልፋ ኦሜጋ። መዝሙር ኣለካ? ሓንቲ መዝሙር። ወምድርኒ ትገብር ፋሲካ፣ ወሰማይኒ ወምድርኒ ትገብር ፋሲካ ተሐጺባ በደመ ክርስቶስ፣ ተሐጺባ በደመ ክርስቶስ፣ ተሐጺባ በደመ ክርስቶስ፣ ተሐጺባ በደመ ክርስቶስ፣ ወምድርኒ ትገብር ፋሲካ፣ ወምድርኒ ትገብር ፋሲካ፣ ተሐጺባ በደመ ክርስቶስ፣ ተሐጺባ በደመ ክርስቶስ፣ ተሐጺባ በደመ ክርስቶስ፣ ተሐጺባ በደመ ክርስቶስ፣ ወምድርኒ ትገብር ፋሲካ፣ ወምድርኒ ትገብር ፋሲካ፣ ተሐጺባ በደመ ክርስቶስ፣ ተሐጺባ በደመ ክርስቶስ፣ ተሐጺባ በደመ ክርስቶስ፣ ተሐጺባ በደመ ክርስቶስ፣ ወምድርኒ ትገብር ፋሲካ፣ ወምድርኒ ትገብር ፋሲካ፣ ተሐጺባ በደመ ክርስቶስ፣ ተሐጺባ በደመ ክርስቶስ፣ ተሐጺባ በደመ ክርስቶስ፣ ተሐጺባ በደመ ክርስቶስ። እሙን ይጓሰዳሙ። እሙን እዩ ጓሳይ ኣዝዩ ዝሓልየለይ፣ ካብ ማእሰርተይ ፈቲሑ ዕዳይ ከፊሉለይ። እሙን እዩ ጓሳይ ኣዝዩ ዝሓልየለይ፣ ካብ ማእሰርተይ ፈቲሑ ዕዳይ ከፊሉለይ። መንገዱ ስሒተ ምስ ወደቕኩ ባይታ፣ ኣብ ክንዳይ ሓሊፉ ተበጃዊ ጎይታ። ኣነስ ረኺበ ነፍሰይ ዘዕርፈሉ፣ ብጎይታ ተዳልዩ ጎደሎ ዘይብሉ። እሙን እዩ ጓሳይ ኣዝዩ ዝሓልየለይ፣ እሙን እዩ ጓሳይ ኣዝዩ ዝሓልየለይ፣ ካብ ማእሰርተይ ፈቲሑ ዕዳይ ከፊሉለይ፣ ካብ ማእሰርተይ ፈቲሑ ዕዳይ ከፊሉለይ። ንዓይ ዝጎድለኒ ከቶ የብለይን፣ ዝደልዮ ዘበለ ካብ ጎይታ ኣይስእንን። ኣነስ ረኺበ ነፍሰይ ዘዕርፈሉ፣ ብጎይታ ተዳልዩ ጎደሎ ዘይብሉ። እሙን እዩ ጓሳይ ኣዝዩ ዝሓልየለይ፣ እሙን እዩ ጓሳይ ኣዝዩ ዝሓልየለይ፣ ካብ ማእሰርቲ ፈቲሑ ዕዳይ ከፊሉለይ፣ ካብ ማእሰርቲ ፈቲሑ ዕዳይ ከፊሉለይ። ሰይጣን ከውድቐኒ ብዙሕ ክደፍኣኒ፣ ጎይታ ረድኤተይ ኣጆኻ ይብለኒ። ክንደይ ዘገርም እዩ ናይ ኣምላኸይ ፍቕሪ፣ ነፍሰይ ባህ ይበልኪ ብሓጎስ ዘምሪ። እሙን እዩ ጓሳይ ኣዝዩ ዝሓልየለይ፣ እሙን እዩ ጓሳይ ኣዝዩ ዝሓልየለይ። ካብ ማእሰርቲ ፈቲሑ ዕዳይ ከፊሉለይ፣ ካብ ማእሰርቲ ፈቲሑ ዕዳይ ከፊሉለይ። ክሓስብ ክጭነቕ ኣዝየ እውን ክሽገር፣ ኣጆኻ ይብለኒ ህያው እግዚኣብሔር። ዝጸናንዓሉ መንፈሱ ሂቡኒ፣ ንነፍሰይ ኣህዲኡ ሰላመይ ኮይኑኒ። እሙነይ ኣህዲኡ ሰላመይ ኮይኑኒ። እሙነይ ጓሳይ ኣዝዩ ዝሓልየለይ፣ እሙነይ ጓሳይ ኣዝዩ ዝሓልየለይ። ካብ ማእሰርተይ ፈቲሑ ዕዳይ ከፊሉለይ፣ ካብ ማእሰርተይ ፈቲሑ ዕዳይ ከፊሉለይ። ንዓይ ዝጎድለኒ ከቶ የብለይን፣ ዝደልዮ ዘበለ ካብ ጎይታ ኣይስእንን፣ ኩሉን ብኹሉን እዩ ንዓይ ዝመርሓኒ፣ ናቱ ብምዃነይ ኣዝዩ ባህ ይብለኒ፣ ናቱ ብምዃነይ ኣዝዩ ባህ ይብለኒ። እሙን እዩ ጓሳይ ኣዝዩ ዝሓልየለይ፣ እሙን እዩ ጓሳይ ኣዝዩ ዝሓልየለይ። ካብ ማእሰርተይ ፈቲሑ ዕዳይ ከፊሉለይ፣ ካብ ማእሰርተይ ፈቲሑ ዕዳይ ከፊሉለይ፣ ካብ ማእሰርተይ ፈቲሑ ዕዳይ ከፊሉለይ። ኣሜን፣ ኣሜን ይበሉ መላእኽትኻ። ኣሜን፣ ኣሜን ይበሉ ኩሎም ቅዱሳንካ። ኣሜን፣ እልልታ ይምላእ ልሳን ህዝብኻ። ኣሜን፣ ኩሉ ምስጋና ይኹን ንዓኻ። ኣሜን፣ ኣሜን ይበሉ መላእኽትኻ። ኣሜን፣ ኣሜን ይበሉ ኩሎም ቅዱሳንካ። ኣሜን፣ እልልታ ይምላእ ልሳን ህዝብኻ። ኣሜን፣ ኩሉ ምስጋና ይኹን ንዓኻ። ኣሜን፣ ኣሜን ይበሉ መላእኽትኻ። ኣሜን፣ ኣሜን ይበሉ ኩሎም ቅዱሳንካ። ኣሜን፣ እልልታ ይምላእ ልሳን ህዝብኻ። ኣሜን፣ ኩሉ ምስጋና ይኹን ንዓኻ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተሲኤ ኣብ ቅድሜኻ ተደፊኤ። ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተሲኤ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ እምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተሲኤ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። እግዚኣብሔር ኣምላኽና ነመስግነካ ኣለና። እወ ኣሜን። ኣምላኽ ኢኻ፣ ኣምልኾ ኸኣ ንዓኻ ይግባእ። እወ ንጉስ ኢኻ፣ ንግስነት ንዓኻ ይግባእ። እግዚኣብሔር ኣሜን። ኣምላኽና ጓሳይና፣ በጃና ዝሓልፍ ሕያዋይ ጓሳ፣ ናባይና፣ መጋቢና፣ ሰሳይና፣ ፈዋሲና እግዚኣብሔር ኣምላኽና፣ ሓንጋሪና፣ ደጋፊና ንስኻ ኢኻ እሞ ናባኻ ንምዕቆብ ኣለና። ኣሜን። ናባኻ ናብ ኩሉ ንዘለካ እግዚኣብሔር ኣምላኽና፣ ሕጂ እውን ኣይትግደፈና እግዚኣብሔር ኣምላኽና፣ ኣብ ግብሪ ሓጢኣትና ኣይትጠምት፣ ከም ብዝሕ ምሕረትካ ስለቲ ቅዱስ ስምካ ኢልካ ምሕረትካ ኣፍስስ። ኣሜን። ዓይኒ ልቦናና ክፈተልና እግዚኣብሔር ኣምላኽና፣ ንህያው ምስ ምዉታት ከይንደልዮ፣ ንጽድቂ ምስ ሓጢኣት ሓዊስናዮ ከይንህሉ፣ ቅዱስ እግዚኣብሔር ኣምላኽ ንሓቂ ምስ ሓሶት ሓዊስናዮ ከይንህሉ፣ እቲ ንህይወት ዝኾነና ፈሊና ኣብቲ ዝበልካና ቦታ ክንጸንሕ እሞ ንዓኻ ክንርኢ፣ ንዓኻ ክንረክብ፣ ከምቲ ሰላም ንዓኹም ይኹን ዝበልካዮም ኣብቲ ዝበልካዮም ቦታ ምስ ጸንሑ፣ ሰላም ንዓኹም ይኹን ክትብለና ኸኣ ንልምነካ ኣለና። ኣሜን። ሰላምካ ሃበና። እወ ጎይታ፣ በጃና ዝሓለፍካ ሰላም ንዓና፣ ሰላም ንኹላ ዓለም ክትህብ ኢኻ እሞ፣ እዚ ሰላምካ እዚ ሎሚ ንዓና ክትበና ንልምነካ ኣለና። ኣሜን። ቅዱስ እግዚኣብሔር ኣምላኽና፣ ናባኻ ዝምለስ፣ ናባኻ ትጥምት ነፍሲ ሒዝና ደው ክንብል ደግፈና እምበር፣ ንስኻስ ህያው ኢኻ፣ ኣብ ቃልካ ኸኣ ጽኑዕ ኢኻ እሞ፣ ነቲ ዘይሕሶ ውህበትካ፣ ነቲ ዘይጥለም ኪዳንካ፣ ሎሚ ናትና ምዃኑ ፈሊጥና ናብኡ ክንቋመት፣ ናብኡ ክንጽጋዕ ዓይኒ ልቦናና ክፈተልና። ኣሜን። ኣቱም እትጽዕሩ ጾር ዝኸበደኩም ናባይ ንዑ ኢልካና ኢኻ። ጾርና ትጸውር ኣምላኽ ኢኻ። ብጥሜትን ብጽምእን ብሕማምን ብመከራን ከይንሳቐ ከፍውሰኩም፣ ክምግበኩም፣ ከርውየኩም ኢልካና እሞ ጎይታ ናባኻ ክንቀርብ ብርሃንካ ኣብርሃልና። ኣሜን። ሰላማዊ መዓልቲ ድማ ኣውዕለና። ኣሜን። ጸጋኻ በዚ ንግሆ እዚ ኣጽግበና። ኣሜን። ዝሓለፈ መከራ ኣክል ኢልካ ብመጠን እቲ ዝተሳቐናዮ ዝሓለፈ ናይ ሞት፣ ናይ ጥፍኣት፣ ናይ ምፍልላይ፣ ናይ ጽልኢ ዓመታት፣ እዚ እዋን እዚ ድማ ናይ ፍቕሪ፣ ናይ ስኒት፣ ናይ ንስሓ፣ ናይ ምምላስ እዋን ግበረልና እግዚኣብሔር ኣሜን። ኣምላኽና። ስለ ኩሉ ተመስገን። ነቶም ዝሓመሙ ፈውሶም፣ ተሓኢሎም ዘለዉ ኣክቦም፣ ተኣሲሮም ዘለዉ ድማ ፍትሓዮም። ኣሜን። ጠፍኡ ናባኻ ዝረሓቑ ድማ ናብ ቤትካን ናባኻን ምለሶም ኦ ጎይታ። ኣሜን። ነቶም ዝዓረፉ ነፍሳት መንግስትኻ ኣውርሶም፣ ነቶም ዝሓዘኑ መጸናንዒ መንፈስካ ስደደሎም። ኣሜን። ከምቲ ንሃዋርያት ዝመሃርካዮም ጸሎት፣ ኣብ ሰማያት ትነብር ኣቦና እናበልና ንጽዋዕ ከለና፣ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ብስጋኺውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ንኽሓድገልና ናብ ፍቕሪ ወድኺ ምእንታና ምሕረት ለምንልና። ኣሜን። ክብርን ምስጋናን ንእግዚኣብሔር ኣምላኽና ይኹን። ኣሜን። ጎይታና ሰላም መዓልቲ የውዕለና። ብሩኽ። ኣሜን።